كوينهم حسابهم تغني الساعات وعالتات ختمنو قلايو بزعبوا حوين نليلهم قريو كاب زخر رحيقهم قوقيرهم بلايو فتواتهم عبيدنا عنديو حيدتهم كنتارو كيرهم زنعاسو حيدهم كيبهم حج حاليهم نسفرسو عبيدنا يوزلو إلا وانتواسو عبيدنا يوزلو سرايو نفوسو الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو ودي يوصلتا بريوز السعر كواج واج هوي هويتا يبلالو مري سكتر عقلي قريب يوقوه عبيدنا يوزلو إلا وقت بوصل عبيدنا يوزلو سرايو نفوس الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو معتلو درت حيرك بزبلو كم تزدينا يوم ولا مساقلو أورينا مدر بايتاي تصقم الله نتصنع حسبية عقلي تعمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يخوت صحيكم عبيدك يوزلو عبيدك بصلاة عقلي يخوت صحيكم سلام تخطاتلتنا إز channel كما يتخونون تبوك تكونون ناي وترو تبنيتنان بحقنانيو لومون كم وترو وانا وزينان تنتنان حزنا لكم قريبنا لنا كساب موداتنا إز مدام سانا صنحو لايك مقبار شير مقبار ريتوتاتكم من حساباتكم بهنات من قد مقداف دمانا وترو تاوعدنا يوم أبازيو قداس مدرخن قزيان سلازلنا دما ناي بحق زقرم فتصاميتاتنا كنحبركم كنفتن نينا يحسكا نزي زينا ناقبرنا خلنا بخال زينا تتكي سلزلو حدا جزي ليتي زينا نختركبون زخبدا يزلو كبابينا بفلاي ما بيتوبيا زلو كنتات كاب جزينا بجزي كاب ساعتنا بساعات ملكعتنا غيره ممليسنا بحدا كنتات غيرالو او ترايقنا يكونن اب سودان زلو كنتات كنرينا نابير تراغوس زغبر زلو استفرالي كنتات دما كننببينا اجي بزني جمر ተፈጽሞብናል ያለው ህወሓት የፕሪቶሪያ ስምምነት በአብይ መንግስት በይፋ መጣሱን አስታወቀ። ህዝባዊ ወያኔ ሓርነት ትግራይ ባወጣው መግለጫ የኢትዮጵያ መንግስት የትግራይ ህዝብ ሞትና ስቃይን የመመኘት ፍላጎቱ የፕሪቶሪያ ስምምነትን በግልጽ ጥሷል ብሏል። የትግራይ ህዝብና ህወሓት የፕሪቶሪያ ስምምነትን ተግባራዊ በማድረግ ዘላቂ ሰላምን የሚያመጣ እምነት ለመገንባት በትዕግስት ሲሰሩ ቆይተዋል ያለው መግለጫው፣ ይሁን እንጂ ህልውናው የትግራይ ህዝብን በማጥፋት እንደሚበቀል የሚያምነው የኢትዮጵያ መንግስት የፕሪቶሪያ ስምምነትን እንደሌላ የዘር ማጥፋት መሳሪያ በመጠቀም ህዝባችንን ለሞትና ለመከራ ሰለባ ለማድረግ አቅዷል ብለዋል። ኢላማ ዝገበረ መጥቃዕት ድሮን መፍጻሙ ጉዳት ከም ዝበጽሕ ተገሊጸሎም ኣብ ትግራይ ዕናዊ ኩናት ዳግም ንኩላዕ ብደጋውያን ሓይልታት ዝድፋን ውሽጣዊ መጋበርያ ሓይልታት የጋድዎ ከም ዘሎም ዓበይቲ ምልክታት እዮም ዝረኣዩ ዘሎም ብ26 ጥቅምቲ ኣማሲው መንግስቲ ክልል ዓፋር ዕጡቃት ህወሓት ናብ ክልል ጥሒሶም ኣትዮም 6 ቀበሌታት ተቆጻጺሮም ኢሉ መግለጺ ድሕሪ ምውጽኡን ላዕለዎት ኣዘዝቲ ሰራዊት ትግራይ ዝኾኑ ምስ ዕጡቃቶም ኮይኖም ኣብ ክልል ዓፋር ምስ ነበርቲ ተኣኻኺቦም እንትዝትዩ ነቶም ኣብቲ ክልል ዝንቀሳቐሱ ዕጡቃት ሓራ መሬት ውጽኡ ክብልዎምን እንትነግርዎምን ተራእዮም ኣማሲው ድማ ጊዜያዊ ምምሕዳር ትግራይ ሓይልታት ጸጥታ ትግራይ ናብ ክልል ዓፋር ጥሒሶም ኣትዮም ዝብል ክሲም ክልል ዓፋር ሓሶት ምዃኑ እኳዳስ ካብቲ ክልል ዝብገሱ ዕጡቃት ሓራ መሬት ኣብ ልዕሊ ትግራይ ተደጋጋሚ ትንኮያታት ይፍጽሙ ኣለዉ ክብል ይከሲሶም ሓላፊ ክፍሊ ጸጥታ ቢሮ ሰላምን ድሕነትን ጊዜያዊ ምምሕዳር ትግራይ ዝኾኖም ብርጋዴር ጀነራል ተክላይ ኪዳንን ቢቢሲ ኣብ ዝሃበ ቃል ምሕት እውን ሓይልታትና ኣብ ዘለዎ መጥቃዕቲ ከፊትዎም እምበር ናብ ክልል ዓፋር ኣይኣትውን ክብል ነቲ ካብ ብወገን ክልል ዓፋር ዝቐረበ ክሲ ነጽቆን ናብ ትግራይ ንምእታው ነዃል ናይ ምንላይ كم توفتنا يكبل تخلق اليوم يخون بر اتم ناب كل عفار اتيوم مس عفارتو تنتزارربو بفيديوتاتنا بمحبر مراقبيتات تزرغحو مرداتات مجلጽ ጊዜያዊ ምሕዳር ተጻረር ኮይኑ ተረኺቡም ነዚ ኣብ ዶባት ትግራይን ዓፋርን ኣጋጢሙ ዝቀነየ ወጥሪ ስዒቡ ድማም ሓይልታት መንግስቲ ፌደራል መጥቃዕቲ ድሮን ብለይቱ ከም ዝፈጸሙ ይተረጋግጹ ዘሎም እቲ መጥቃዕቲ ከባቢ ሰዓት 7 ፈርቃን ናብ ሎሚ ኣብ ዘውግሕ ለይቲ ከም ዝተፈጸመ ዝተገለጸ ኮይኖም ንዕጡቃት TDF ኢላማ ዝገበረ ምዃኑ ተጸብጺቡ ዘሎም እቲ መጥቃዕቲ ስዒቡ እዚ ዜና
ክሳብ ዝዋደድ ካብ ግዚያዊ ምምሕዳር ትግራይ ይኹን መንግስቲ ፌደራል ኣብቲ መጥቃዕቲ ድሮን መስረት ብምግባር ዝተዋሃበ መብርሂ የለን እዮም ወገን ሓራ መሬት ይኹን ህወሓት ዘለዎ ወገናት ግን ንባዕሎም ዘይሳነዩ ሓበሬታት እዮም ዝርግሕ ዘሎም እቶም ብወገን ሓራ መሬት ዘለዎ ወገናት መጥቃዕቲ ድሮን ኣብ ልዕሊ ዕጡቃት ህወሓት ኣብ ክልል ዓፋር ውሽጢ ስለዚ እዚ ንሰምዖ ዘለና ኣብ ሓፈሻዊ ሓበሬታ ንምርካብ ኣብ ዝተፈላለዩ ምንጭታት ክንወከስ ኢና ንመርፅ ምክንያቱ ኣብ ግዜ ኩናት እንታይ ዝበሃል ዘረባ ኣሎ ቀዳመይቲ ትኽተል ሓቅነት እያ ኩናት ኩሉ ግዜ ነፍስ ወከፍ ወገን ብናቱ መድረክ ክትንትኖ ስለ ዝፍትን ክልተ ሰለስተ እናገበርካ ከተመዛዘን ምፍታን ኣዝዩ ኣገዳሲ እዩ ምክንያቱ ፅምድ ኢልካ ካብ ሓደ ምንጭ ጥራይ ክትውከስ ኣይትኽእልን ኢኻ ካብ ክልተ ተፃረርቲ ወይ እውን ሓደ ዓይነት ዕላማ ዘይብሎ ወይ ካብ ሓደ ምንጭ ጥራይ ዝብገስ ዜና ክነምፅእ ኣይንደልልና እዚ ብመንገዲ ናይ ዓቢ ድማ ብሰለስተ መንገዲ ብወገን ኣምሓራ ዝተዋህበ ብወገን ትግራይ ዝተዋህበ ብወገን ፌደራል መንግስቲ ወይ እውን ምስቲ ዓቢ ዝፀጋጋዕ ሚድያታት ዝበሎ ድማ ክንርኢና ስለዚ መጀመርያ ቲፒኤልኤፍ ወይ እውን ህወሓት መግለፂ ኣውፅኡ ከም ዘሎ ወይ እውን ሓደ ክሲ ፈጢሩ ከም ዘሎ TPLF urges UN and African Union to act after drone strike breached the Pretoria peace agreement እዚ ህወሓት ብወግዒ ንዩኤን ከምኡ ድማ ንኣፍሪካን ዩኒዮን እንታይ ብሎም ኣሎ መንግስቲ ብልፅግና ከምኡ ድማ ኣብይ ኣሕመድ ናይ ድሮን መጥቃዕቲ ነቲ ውዕል ፕሪቶሪያ ጥሒሱ ናይ ድሮን መጥቃዕቲ ኣካይዱ ከም ዘሎ ከሲሱ ኣሎ እዚ ክሲ ድማ ኣዝዩ ኣገዳሲ እዩ ምክንያቱ ህወሓት is playing his cards ተጠንቂቁ እዩ ክፃወት ዝፍትን ዘሎ ቅድሚ ሕጂ ካብ ዝገበሮ ዝተምሃሮ ነገር እንተሎ ሓንቲ ነገር እያ ዘላ ጥንቃቐ ብዝመልኦ ነዚ ኩናት ክሕዞ ከም ዘሎ ምክንያቱ እቲ ናይ ሰላም ሓይሊ ዝበሃል ወይ እውን እዚ ሓራ መሬት ደገሎ ድብልዎ ዝነበሩ ብተደጋጋሚ እዩ ነቲ ናይ ትግራይ ሰራዊት ክፈታትኖ ፀኒሑ እታ ዕላማ ድማ ካበያ ትብገስ ፅቡቅ ገይረ ከረየኩም እያ እዛ ህወሓት ዝብልዋ ዘለዉ ካበይ ዝተበገሰት ኣጀንዳ ምዃና ነዛ ኩናት ምን ይደልያ ከም ዝነበረ ኣብዚ ዕፅዋ ኼባ ተገይሩ ዝነበረ ኮንፈረንስ ናይ ኣቢ ስምዑ አብይ አህመድ የተመረጡ የወታደራዊና የደህንነት አመራሮችን ሰብስቦ ህወሓት ላይ ጥቃት ስለሚከፈትበት ሁኔታ መነጋገሩን ተከትሎ ሰሞኑን በአፋር ክልል የተጀመረው ፍጥጫ በፌደራል መንግስቱና በህወሓት መሃል ጦርነት ሊከሰት ይችላል የሚለውን ግምት እያጠናከረው መምጣቱን የተገለጸው የኦሮሞ ጀነራሎችንና የደህንነት ቢሮዎችን የሰበሰበው አብይ አህመድ በህወሓት ላይ ወታደራዊ እርምጃ ለመውሰድ ከውሳኔ ላይ መድረሱን ነው ለአንከር ሚዲያ በደረሰው መረጃ ላይ ተከታተው ፊልድ ማርሻል ብርሃኑ ጁላ ጀነራል አለምሸት ደግፌ ጀነራል ጌታቸው ጉዲና ሌተናል ጀነራል ይልማ መርዳሳ ጀነራል ድሪባ መኮንን በባለፈው ሳምንቱ የአብይ አህመድ ሚስጥራዊ ስብሰባ ላይ የተገኙ ሲሆን እንታዩ እዚ ሕጂ ንሪኦ ዘለና ኩነታት ነቲ ዜና ኮኔክቲንግ ድ ዶትስ ነቲ ነገራት ኣብ ተፈላለየ ኩነታት ዝወፅእ ከተተሓሕዞ ክትክእል ኣለካ እቲ ገይም እንታዩ ሓደ ዕፅዋ ኼባ ገይሩ ከም ዝነበረ ኣብይ ኣሕመድ ነቶም ጀነራላት ናቱ ግን እዚ ዕፅዋ ኼባ ድማ ፍሉይነት ነይርዎ ዝበሃል እዚ ዕፅዋ ኼባ ናብ ትግራይ ኩናት ክገብር ከም ዝደሊ ዘሎን ነቲ ኩናት ንምጅማር ድማ ኩሉ ዓይነት ፖለቲካዊ መዳለዊ ወታደራዊ መዳለዊ እንኮላይ ምክንያት ከም ዝደሊ ፍሉጥ ነይሩ ስለዚ መጀመርያ ኣብ ፓርላማ መፅኡ ትግራይ ዝገብርዎ ዘሎ ውዕል ፕሪቶሪያ እንታይ ከም ዝኾነ ተፈላለየ ዘረባታት ተዛሪቡ ድሕሪኡ ድማ ብመንገዲ እቲ ፊልድ ማርሻል ናቱ ናብ ኩናት ክኸይድ ከም ዝደሊ ዝገብሮ ኩሉ ነቲ መበል 50 ዓመት ናይቲ ሰሜን እዚ ዝተሃረመሉ እናተባሃለ ንህወሓት ንምስይጣን ህዝቢ ኢትዮጵያ ብሙሉ ናብ ህወሓት ገፁ ክጥምት ናብ ትግራይ ገፁ ጠሚቱ ንኩናት ኣብ ጎንቲ ኣብ ዝኸዶ ዘሎ መንገዲ ክስለፈሉ ነዊሕ ጎስጒሲ እዩ ብኩሎም ጀነራላቱ ፕሮፓጋንዲስትስ ናቱ ካድረታት ናቱ ንነዊሕ እዋን ንሓያለ መዓልታት ብፅዑቅ ክሰርሓሉ ቀኒዩ እዚ ናው on top of this እቲ ገይም ረይዎ ነዞም ጀነራላት ናቱ ደቂ ኦሮሞ ካብቶም ደቂ ትግራይ ሕጂ ምስኡ ተሰሊፎም ሓደሽቲ ዕሩቕቲ ኮይኖም ዘለዉ ድማ ኣብዚ ኣኼባ እዚ ተሳቲፎም ነይሮም መን ኣይተሳተፈን ኣብዚ ይብሉ ኣለዉ ተወለድቲ ምሓራ ብፍላይቲ ኣበባው ታደሰ ዝበሃልን ካልኦት ዓበይቲ ጀነራላት ናይ ተወለድቲ ምሓራ ኣይተሳተፉን ኣብዚ ዋዕላ ስለምንታይ ኣይተፈልጠን ይብሉ ብሓፈሻ እዚ ሕጂ ዝግበር ዘሎ ኦሮሞ ቀንዲ ናይ ኦሮሞ ሓይሊ ሒዝካ ከምኡ ድማ ነቶም ተማሪኾም ኣትዮም ዘለዉ ወይ እውን ባንዳታት ናይ ትግራይ ጀነራላት ሒዝካ ነዚኣቶም ሒዝካ ክግበር ዝኽእል እምበር ካብቶም ኣምሓራ ተስፋ ቆሪፁ ከም ዘሎ ኢና ንርኢ ዘለና እዚ ሕጂ እንታይ ዘርእየና ዘሎ ኣብይ ኣሕመድ ነዛ ኩናት ይደልያ ነይሩ ብፖለቲካዊ ብሚድያዊ ደረጃ ዝኣክል ክስታትን ፀለመን ገይሩ እዩ ስለዚ እንታይ ተሪፋቱ ነይራ ምቅስቃስ ናይ ኩናት እታ ምቅስቃስ ናይ ኩናት ድማ ብክልል ዓፋር እያ ክትጅምር ብአን ገይሩ በቶም ናይ ሓራ መሬት ዝበሃል ናይ ትግራይ ስለዚ ነታ ነገር ህወሓት መጥቃዕቲ ከም ዝገበረ ጌርካ ኢኻ ትሸጣ እምበር ዝቕስቅስ ዝነበረ ነቲ ኩናት ዘሊ ዝነበረ ንሱ ምዃኑ ፍሉጥ እዩ ስለዚ እታ ገይም
ጽቡቅ ጌራ ተቀናጃትሉላ ንሱ ንኩሉ ኣሽኪዐ ዝብል ዘሎ እቲ ገይም ግን ክንርየና ካብኡ ንላዕሊ ብልሒ ዘለዎም ሰባት ነቲ ኩናት ይከታተሉ ከም ዘለዎ ይተረድኦን ኣሎ። ብሔራዊ መረጃና ደህንነት አገልግሎት ምክትል ኃላፊው አቶ ሲሳይ ቶላ እንዲሁም የአርቲፊሻል ኢንተለጀንስ ዋና ዳይሬክተሩ ወርቁ ጋቸና መሳተፋቸው ታውቋል። ለጊዜው ስማቸው ያልተጠቀሰ ሁለት የትግራይ ተወላጅ ጀነራሎችም በዚሁ ሚስጥራዊ ስብሰባ ላይ መገኘታቸውን በመረጃው ተመልክቷል። አብይ አህመድ ምክትል ኤታማዦር ሹሙን ጀነራል አበባው ታደሰን ጨምሮ የሌሎች ብሔር ተወላጅ የሆኑ የሰራዊቱ ከፍተኛ አዛዦች በስብሰባው እንዳይገኙ ያደረገው ለምን እንደሆነ ግልጽ አይደለም ያሉት የአንከር ሚዲያ ምንጮች ብሔራዊ አመራሮችን በተለየ ሁኔታ ያካተተበት ምክንያትንም በተመለከተ የታወቀ ነገር እንደሌለ ነው የተገለጸው። የሰሞኑ የአፋሩ ክስተት በአብይ አህመድ በኩል የተጠነሰሰ ሴራ መሆኑንና የባለፈው ሳምንቱን ስብሰባ ውሳኔን ተፈጻሚ ለማድረግ ከተቀመጡ እርምጃዎች አንዱ እንደሆነም ይነገራል። ህወሓትን ጎትቶ ወደ ጦርነት ለማስገባት በሚል በአብይ አህመድ ወታደራዊና ፖለቲካ ኤግዛክትሊ በቃ እዚያ እታ ጉዳይ ከመይ ጌርካ ነቲ ህወሓት ጎቲትካ ናብቲ ኩናት ትእትዎ እዩ። ስለዚ እቲ ኣብ ቅድሚት ክነግረኩም ፀናሕኩ ክደግም ፀንዩ ምንታን ኤቪደንስ ብዘለዎ ስኢልና ኣብ ደገ ኮይና ሪፖርት ስለንገብር ዘለና ኣብ ኤሮጳ ኣብ ኣሜሪካ ኮይንካ ዜና ትህብ እንተለካ ካብ ባይታ ዝመፀ ምስቲ ባይታ ዝተሓሓስ ኤቪደንስ ምቕራብ ድማ ኣገዳሲ ኮይኑ ይስማዓኒ። ምክንያቱ ኣብዚ ቻነል እዚ ምናልባት ከም ትፈልጥዎ ሓደ ግዜ ክስልችወኩም ይኽእል ግን ጭብጢ ብዘለዎ መንገዲ ክንከይድ ኢና ንመርፅ። እቲ ጭብጢ ካብ ግዜ ናብ ግዜ ክቀያየር ይኽእል እዩ። ስለምንታይ ምስቲ ኩነታት ቅርበት ብዘለዎ ዝሓሸ ሓበሬታ ክበና ይኽእል ካብ ዝበልናዮ ቦታታት ከነምፅ ኢና ንደሊ። ስለዚ ኣገይን ቨሪፋይድ ዝኾነ ወይ እውን ኣትሊስት መትሓዚ ዘለዎ በቋ ኣቢልካ ካብ ርእስኻ ቱት ዝብሉ ዜናታት ሰሚዓነ እንታይ ግን ኣብቲ ቦታ እንተዘይ ኣለካ ነቲ ቦታ ምስቲ ቦታ ቅርበት ካብ ዘለዎም ቦታታት ክመፅእ ክኽእል ኣለዎ ዜና ዝብል እምነት ኣለኒ። ሕጂ ኣብይ ኣሕመድ ነዛ ናይ ዓፋር ትበሃል ዘላ ኣጀንዳ ንነዊሕ ባዕሉ ዝሰርሓ እያ። እዛ ኩናት እዚኣ ድማ ንሱ እዩ ክፍብርካ ፀኒሑ ሕጂ እውን ንሱ እዩ ዝጥቀመላ ዘሎ። እተን ንነዊሕ እዋን ዝተመክሓለን ድሮናት ድማ ይጥቀማሎ። ብግምጣሉ እቶም ናይ ደብረፅዮን ወገን ደብረፅዮን ነቲ ኩናት ዝምልከት ክልተ ዓይነት ፀብፃብ ክበኩም እየ። ኣብዚ ዳርጋቲ ዋላ ወገን ሚድያታት ናይ ትግራይ ኩሎም እዮም ዛረቡ ዘለዉ ለይቲ ናብ ሎም ዘውግሕ ሰዓት 7 ፈረቓን ኣብ ከባቢ ቶንሳ ዝተባሃለ ከባቢ ማለት እዩ ቦርደር እዩ ቶንሳ ኣነ ብኣካል እውን ፈልጦ እየ ኣብ ቦርደር ናይ ዓፋርን ናይ ትግራይን ዝርከብ እዩ። ኣብዙ ከባቢ ዝነበረ ሰራዊት ትግራይ እቶም ሸፋቱ እንታይ ከም ዝገበረ ብትግራይ እንዳሕለፍና ቀኒና ኢና። ትክክል ዘይኮነ ተግባር ናይ ሸፋቱ እዚ ናይ ሽፍትን ማሊም ከም ኩልና ከም ንሪአናዮ ኣብ ልዕሊ ፀጥታ ሓይልና እና ድሮን ጥቃዓት ፈፂሞም እዮም። ምናልባት እዚ ጥቃዓት እዚ እናዚ ሓይሊ እዚ ዋና መሰረታዊ ዕላማ እንታይ ከም ዝኾነ ዳቃልዕሉ ተግባር እዩ። ንሕና ከም ህዝቢ ትግራይ ኣብዚ ዘሎ ፀጥታ ኣካላትና ይፈልጦ እዩ እዚ ሓይሊ ዝመን ምዃኑ ብዘረባ ናይ ሰላም ሓይሊ ክመስል ብተግባር ግን ፀረ ሰላም ምዃኑ ትማሊ ብተግባር ኣርእዩ እዩ ማለት እዩ። እዚ መስዋዕቲ ተሓርድነና መልስናዊ ዓላማና ጠጠው ክንብል እንበይ ድሕሪት ንመልስ ዋላ ሓደ ምክንያት ይውሊ እዚ ብምዃኖም ህዝቢ ራያ ኣብ ጎኒ ሰራዊትና ኮይኑ ኣብ በረኻ ኮይኑኹም ሰላም ህዝቢ ትግራይ ድምሕላው ስለ ድወፃእኹም ኣብ ጎኒ ምዃኑ ድምርግጋፅ እዩ። እዚ ና ከፍቲ ውህብቶ ህውሉ ለማዓንቲ ኩለን ወረዳታትን ክቅፅላ እየን። ሎሚ ራያ ዓዘቦና ከተማ መኾኒ ኣወፃፅኦም እዮም እዞም ክልተ ውዕር ሰራዊትና እዚ ኣበርክቶም ድለው ተን ካልኦቶም ክቅፅላ እየን ና ሰራዊትና እምበር ከምዚ ንሪኦ ዘለና እቲ ኩነታት ካብ ግዜ ናብ ግዜ ቴምፕሬቸር ወይ ካብ ሙቐት እናወስኸ ወይ እውን እናሓየለ እናኸፍአ ዝኸይድ ዘሎ ኩነታት ኢና ንርኢ ዘለና። እቲ ጌም ፕላን ናይ ኣብይ ኣሕመድ ግን ከረዳእኩም እንታይ ገብር ይፍትን ኣሎ ኣብይ ኣሕመድ መሲልኩም? እዚኣ መስምዕዋ ኢትስ ቨሪ ቨሪ ኢንትረስቲንግ። ጎንደር ጎርጎራ ለመሄድ ጎንደሬዎች በወታደር ተጠብቀው እንዴት ልማት ሊሰራ ይችላል? ባዕድ ሳይሆን ባላገሮች ባለቤቶች ከአንድ ሰፈር ተንቀሳቅሰው የሀገራቸውን ልማት ማየት ማገዝ እንዲችሉ ሰላም ያስፈልጋል። እዚህ አካባቢ የወጡ ወንድሞቻችን ጊዜ ባያባክኑ ጊዜ ማባከን አያስፈልግም። ተመልሶ በትብብር በአንድነት ሀገር ማልማት መስራት ያስፈልጋል። ኦኬ እዚ እንታይ ይገብራሎ መሲልኩም ናብ ንሱን በዓልቲ ቤቱን ናብ ጎንደር ከይድሎ ነቲ
ቤተ መንግስት ዶ ወላ ጥንታዊ ገዛ ንምፅጋን ተባሂሉ እዚኣ ግን ንምንታይ ዝጥቀመላ ዘሎ ክርዳና ዘሎ this is actually a game plan ናቱ አቢ ንኦሮሞ ኸይዱ ኣብ ልዕሊ ትግራይ ኩናት ኣውጅል ነው አቢ ናብ ክልል ኣምሓራ ናብ ጎንደር ከይዱ ናይ ልምዓት ፕሮጀክት እናመረቐ ከሎ ነቶም ኣብ ደገ ወፊሮም ዘሎ ንፋኖ ማለት እዩ መፅኹም ዓድኹም ኣልምዑ ገለ እናበለ ከሎ ኣብ ትግራይ ኩናት ይውጅ ኣሎ እቲ ጌም ከንታይ ፈሊጥኩም ኣለኹም ኣነ ምሳኹም ዕርቀ ዘለኹ ንትግራይ ጥራይ ክሃርም እዩ ዝብሎም ዘሎ ስለዚ ናብ ኣምሓራ መኻዱ ካልኩሌትድ ምንቅስቃስ እዩ ካልኩሌትድ ኣብ ኦሮሞ ዝኸዶ ዘሎ ኩሉ ሰብ ስለ ዝፈልጦ ንኣምሓራ ምስ ትግራይ ክዋጋእ ስለ ዝኾነ ሕጂ እንታይ ክገብር እዩ ዝፍትን ዘሎ ምስ ኣምሓራ ዕርቂ ዝመስል ማለት እዩ ናብ ልምዓት ንኣምሓራ ተኩሮ ከም ዝባ ዘሎ ኣብ ልዕሊኣ ብዙሕ ፅቡቅ ክገብር ከም ዘሊ ካብ ጎንደር ንባህር ዳር ክትከይድ ዘሎ ናይ ፀጥታ ፀገም ክፍታሕ ኣለዎ ምዕባለን ግስጋሰን ፕሮጀክታትን ኢንቨስትመንታትን ክግበር ተኮይኑ ናብኡ ከነተኩር ኣለና እዛ ዘረባ እዚኣ ግን ካብ ፊልድ ማርሻላቱ ድዮም ጀነራላቱ ድዮም ኩላቶም ክብልዋ ዝቐነ እዮም ታሽጣራ ድማ ንፋኖ ብሽሙ ይፅውዕዎን እዮም ባንዳታት እዮም ዝብሉ ከምኡ ድማ ነቲ ህዝቢ ኣምሓራ ብጥንቃቐ ክጥንቀቑ እዮም ቀኒዮም ንነዊሕ እዋን ስለምንታይ ትገይም ድማ ህዝቢ ኣምሓራ ንምስሓብ ንህዝቢ ኣምሓራ ኣንጻርካ ንዋጋ ኣለና ክብልዎ ይክእሉን እዮም ሓያል ህዝቢ ብዙሕ ህዝቢ ስለዚ ንኣምሓራ ሒዝካ ነታ ናይ ሰሜን እዚ ትብል ሓታሓሒዝካ ናብ ትግራይ ፕላስ ንትግራይ ክትሃርም ምንታን ናይ ባሕሪ ትብል ኣጀንዳ ድማ ትሕውሰላ ባሕሪ ክንከስር ዝኽኣልና ብሰንኪ ናይ ህወሓት ስራሕ እዩ ህወሓት ዝሰርሖ ስራሕ ምስ ሻዕብያ ተሓሒዝካ ባሕሪ ዶ ገለ ዶ ኢልካ ንህዝቢ ኣምሓራ ንምስሓብ ነዊሕ እዋን ካልኩሌት ዝኾነ መታለሊ ዝኾነ ኣካይዳ ክኸይድ ፀኒሑ እዩ ስለዚ ንትግራይ ክሃርም ናብ ኣምሓራ ከይዱ ኣሎ ኣብ ኣምሓራ ከይዱ ድማ ኣብኡ ይዘውር ኣሎ ምዕባለታትን ናይ ልምዓትን ፕሮጀክታት ይገብር ከም ዘሎ ስለዚ ነቲ ወፂኡ ዘሎ ድማ ተመሊስኩም ናይ ፋሲል ቤተ መንግስቲ ዶ ናይ ጎንደር ቤተ መንግስቲ ሓዲሽና ኢልኩም ኣለና ልምዓትን ፕሮጀክታትን ይግበር ኣሎ በዓልቲ ቤተይ በዓልቲ ጎንደር ስለ ዝኾነት ናብ ኣምሓራ ይቐርበኒ ኣሚን ድሕሪ 7 ዓመት ንመን ከሽክዕ ዝፍትን ዘሎ ግርሚ ዝብለኒ ኢዝ ጀስት ንነብሱ ከታልል እዩ ዝፍትን ዘሎ ህዝቢ ኣምሓራ ነዊሕ ዋጋ ከፊሉ ኣሎ ኣብዚ እዋን እዚ ንድሕሪት ክምለሰሉ ኣብ ዘይክእል ደረጃ ናይ ቃልሲ ድማ በፂሑ ኣሎ ሞመንትም ድማ ኣለዎ ብጎኑ ማለት መመሊሱ ኣብ ናይ ዓወታትን ናይ ግስጋሰን መድረክ እዩ ዘሎ ትፋኖ ስለዚ እንታይ ይገብር ዝፍትን ዘሎ ከሽክዕ እዩ ዝፍትን ዘሎ ካብኡ ነቲ ኣምሓራ በይኑ ኣትሪፉ ህዝቢ ኣምሓራ ብጎኑ ክኾነሉ ዝኽእል መንገዲ እሞ ናብ ትግራይ ኩናት ንክገብር ዝፍትነሉ ዘሎ መንገዲ እዩ እዚ ፕላን እዚ ግን ኩሉ ሰብ ፈሊጥዎ ኣሎ ምክንያቱ እቲ ጌም ፕላን ናቱ እንተተረዲዩካ ናብ ኤርትራ ኩሉ እዚ ነገር እዚ ስለምንታይ ካቨር ንገብረ ኣለና ንሕና ኩላ እዛ ጌም እዚኣ ተጠውያ ናብ ኤርትራ ንምምፃእ እዩ ንኤርትራ ንምህራም ግን መጀመርያ ክገብሮ ዘለዎ ነገራት ስለ ዘለዎ መጀመርያ ክውድኦ ዘለዎ ነገራት ኣሚን ነዚ ጌም ናቱ ብዙሓት ሰባት ኮለጌና ከይተበገሰ ከሎ ፈሊጦሞ ነይሮም ንነዊሕ እዋን ድማ ይዝረበሉ ዘሎ ስለዚ ኣብይ ኣሕመድ ኣነ ዝበላሕኩ እየ ከማይ ስትራቴጂ ወይ እውን ስልቲ ዝፈልጥ የለን ነዚ ህዝቢ እናተፃወት ኩሉ ክነብር እየ ዝብል ኣተሓሳስባ እዩ ዘሎ ኣብቲ ናይ ህዝብታት ድኻምነትን ኣፈላላያትን እናተፃወተ ንነዊሕ ዓመታት ክቕፅል ዝኽእል እዩ ዝመስሎ ዘሎ እታ እንኮ ድርዑ ኮይና ትስምዖ ዘላ ድማ ናይ ኣምሓራ ናይ ኦሮሞ ህዝቢ ስለ ዘለኒ ሰራዊት እውን ስለ ዘለኒ መከላኸሊ ነቲ ኣዲስ ኣበባን ከባቢኣን ሒዘ ኣለኹ በታናት ካልኩሌሽን ማለት እዩ ነቲ ካልእ ድማ እናላኻዕክዎ ክነብር እየ ንገሊኡ ብሓይሊ ንገሊኡ ብምትላል ንገሊኡ ብምስሉይነት ክሕዞ ይኽእል እየ ዝብል ዘረባ እዩ ንመለስ ኣብቲ ናይ ህወሓት ሕጂ ህወሓት ነቲ ገይም በቲ ናቱ ደረጃ ክፃወቶ እዩ ዝፍትን ዘሎ ምክንያቱ ንሳቶም እቲ ናቱ ናይ ፕሮፓጋንዳ መሽን ነቲ ህወሓት ዝገብሮ ዘሎ በናይ መንገዲ ፍሬም ክገብርዎ ይፍትኑ ከም ዘለዎ ክንርዳ ኣለና I think this is going to be a very ኣብ 2025 ዝግበር ኩናት ኣብዚ ዘበን እዚ ዝግበር ኩናት ናይ ብሓቂ ናይ ፕሮፓጋንዳ ብቅዓት የድልየካ ናይ ሚድያ ፕሬዘንስ የድልየካ ናይ ሚድያ ሓይሊ የድልየካ ምክንያቱ ማዕረቲ ኣባይታ ክትገብሮ ትኽእል ሓይሊ ኣብ ሚድያ ነቲ ናራቲቭ ናትካ ብምጥምዛዝ ኣንጻርካ ሓይልታት ንክብገሱ ወይ እውን ነቲ ዘለካ ኩነታት ከበላሽውልካ ንማሕበረሰብ ዓለም ከደናግሩልካ ዝኽእሉ ሓይልታት እድል ክትቦም የብልክ ምንድን ነው ያሰቡት? ይሄ ጦርነት ሲጀምሩ በከባድ ብር ሞርታር ሲተኩሱ ለቲፒኤፍ አይደለም ፌዴራል መንግስት ይመታናል ነው፣ ግብዣ ነው፣ ናምታን ነው። ልክ ወደ አስመራ ሁለት ሚሳኤል ተኩሰው ወደ ጎንደርና ባህር ዳር 2-3 ሚሳኤልና ሮኬት ተኩሰው ጦርነት እንደጋበዙ አሁንም ግብዣ ናት ይችላል። ከመን ነው ዌልካም ነው ለፌዴራል መንግስት ነው በእናትህ ምጣልን ነው። እኛ በቃ ሰላም ስለሆነ መኖር አልቻልንም። ህዝቡ እያመጸብን ነው፣ ሰራዊቱ እያመጸብን ነው፣ ካድሬው
كم تريوم دلهم تايب اللوسكه لك كم تينا ኩናት ናይ ትግራይ ክጅምር ከሎ ዝነበረ ባህርያት ኢና ንርኢ ዘለና ዝብል ጌም ኢና ንሰምዕ ዘለና ህወሓት ሽዑ ኩናት ክጅምር ከሎ ንኤርትራ ንምዕዳም ሚሳይላት ነስመራ ከም ዝተኮሰ ከምኡ ድማ ንባሕረ ዳር ተኪሱ ንህዝቢ ምሓራ ወይ እውን ነትፋኖ ከም ዝዓደሞ ሕጂ ድማ ብልፅግና ንክመፅኦ ስለ ዝደሊ ዘሎ ብልፅግና ወይ እውን ሰራዊት ናይ ፌደራል ክመፅኦ ስለ ዝደሊ ዘሎ ንዕዑ ንምዕዳም ዓቕሉ ስለ ዝፀበቦ ዝገብሮ ዘሎ ካልኩሌት ዝኾነ ምንቅስቃስ እዮም ዝብሉ ዘለዉ ስለዚ እንታይ ንብል ኣለና ኩላታ ኣብ ክገብራ ዝፍትን ዘሎ ነታ ቅድሚ 5 ዓመት ዘጋጠመት ኩናት ንሳያ ትድገም ዘላ ኢሉ ክሸጣ ዝደሊ ዘሎ እሱ ኣብይ ኣሕመድን ካድረታቱን ኩሉ ሚድያ ሰርክለስናቱን ነቲ ኩናት ኣብ 10 ዝነበረ ኤርትራ ኣብ ጎኑ ዝነበረ ኣምሓራ ኣብ ጎኑ ዝነበረ ህዝቢ ኢትዮጵያ ኣብ ጎኑ ዝነበረ ንሱ ክምለሰሉ እዩ ዝሓልም ዘሎ ሕጂ እንታይ እዩ ትገይም ከምቲ ንኤርትራ ዝሃረሟ ኖ እዛ ኩናት እዚኣ ህወሓት ይኹን ትግራይ ኩናት ከም ዘይደልዩ ንርኢ ኣለና ንነዊሕ እዋን ለሚኖም እዮም ውዕል ፕሪቶርያ ተግብር ንዓነቲ ኩነታት ኣበግስ ነቲ ንደልዮ ዘለና ግበር ነቲ ንስኻ ቃል ዝኣተኻሎ ኣተግብር እናበሉ ንነዊሕ እዋን ለሚኖም እዮም ባት ንሱ እንታይ ይገብር ኣሎ ደይ መደይሉ ነቲ ኩነታት ከናውሖን ከካፍኦን ናብ ሕማቅ ገፁ ክኸይድን እዩ ዝደልዮ ዘሎ ስለዚ ኣብዛ ናይ ሕጂ ንሪኣ ዘለና ኩናት እቲ ኣካይዳ ንፁር ዝኾነ እዩ ህወሓት ይኹን ትግራይ ይኹን ኩናት ከም ዘይደልዩ ካብ ኩናት ክሃድሙ ከም ዝደልዩ እቲ ህዝቦምን ተከባቢዮምን ብዝተኻለ መጠን ወላ ቀደም ፀላእትና ኢና ንብሎም ዝነበርና መሳቶም ክንሰርሕ ድልዋት ኢና ምክንያቱ ኩናትን ወረ ኩናትን ንደሊ የለናን ኢሎም እዮም ብዙሕ ግዜ ደጊሞም ልዮም ህዝብና ክምለስ ክደፈልና ከም ዝግበረልና ምስ ኤርትራ ርክብ ኣሎ ፀገም ኣለኩም ኢልካ ናይ ኤርትራ ኩሉ እቲ ዝነበሮም ቦታታት ገዲፎም እዮም ዝኾነ ይኹን ዘከራክር ነጥቢ ክገድፊ ይደለ እዩ ንስኻ ግን ዝኾነ ስጉምቲ ናይ ሰላም ክትገብር ኣይከኣልካን እንትርፎ ሕንፍሽፍሽ ኣብቲ ከባቢ ንኽትፈጥር ይብልዎ ኣለዉ ስለዚ እቲ ገይም ኣብዚ እዋን ዝንፁር እዩ ካልይቲ ናይ ህወሓት እናቐፀለ ከሎ ከተሓዛ እንደ ናብ ኤርትራ ገፅካ ነታ ነገር ንምቕያር ድማ ከመይ ገይሮም ክጥምዝዝዋ ይፍትኑ ኣለዉ ኣብዚያ ስምዑ Egypt in the African Union, the alliance undermining Africa. What happens when one of Africa's oldest leaders publicly dismisses the African Union on Egyptian TV? And what if that's exactly what Cairo wants? Stay with me, because this isn't just another diplomatic jab. It's a calculated move that could weaken Africa's only continental voice from the inside. Today, we're breaking down how Eritrea's President Isaias Afwerki latest remarks have reignited questions about the future of the African Union and revealed a deeper game by being played by Egypt in the Red Sea and the Horn of Africa. ሕጂ እንታይ ክብሉ ጀሚሮም ኣለዉ ካብ ዝባና ኤርትራ ምውራድ ኣብዮም እንዲዮም ካብ ኤርትራ ክወርዱ ይክእሉን እዮም ምክንያቱ ኣብ ኤርትራ ተሓቢዮም ክነብሩ እዮም ዝደልዩ ኤርትራ ምንጭ ኩሉ ፀገማቶም ወይ ከዓ መህደሚ ኩሉ ፀገማቶም እያ ኩሉ ፀገማቶም ሕጂ ፕሬዚደንት ሃገር ኤርትራ ኣብ ጉዳይ ናይ ሱዳን ኣብ ጉዳይ ናይ ሶማልያ ኣብ ጉዳይ ናይ ቀረን ኣፍሪካ ኣብ ዝዛረበሉ ዝነበረ ተራ ናይ ሕብረት ኣፍሪካ እንታይ ክኸውን ኣለዎ ንዝብል ሕብረት ኣፍሪካ ዝግባእ ስጉምቲ ክገብር ዘይከኣለ ስኒ ዘይብሉ ዝኣረገ ኣንበሳይ ወይ እውን ቁም ነገር ዘይብሉ ኣንበሳ ወይ እውን ቁም ነገር ክገብር ዘይከኣለ ዓቕሚ ዘይብሉ ባጀቱ ክቋፀር ዘይክእል ትካል እዩ ብምባል ተዛሪቡ ነይሩ ሕጂ እኳ ኣይኮነን ተዛሪቡ ክንደይ ግዜ ተዛሪቡ ይከም ውፅኢታዊ ክኸውን እንተኮይኑ ብዓቕምታቱ ክኸይድ ከም ዘለዎን ኣብ ዙርዩ ዘለው ፀገማት ክፈትሕ ከም ዘለዎን እዩ ሱዳን ትቃፀል ዘላ ሕብረት ኣፍሪካ እንታይ ገብር ኣሎ ኢማራት ስለ ትኸፍሎ ዘላ ኣፉ ክኸፍት ኣይክእልኒ ክኾንን ኣይክእል ወላ ዓብ ስጉምቲ ክገብር ኣይክእልኒ ስለዚ ሕብረት ኣፍሪካ ዓቕሚ የብሉን ኢሉ ናይ ኣፍሪቃ መራሒ ነቒፍዎ ኣበይ ከይዱ ኣብ ግብፂ ኮይኑ ነቒፍዎ ስለምንታይ ከነቒፍዎ ንግብፂ ንክሐጉስ ግብፂ ድማ እሳቶም ኢትዮጵያ ሲ ሕብረት ኣፍሪካ ናቶም ገይሮም እዮም ዝወስድዎ ሕብረት ኣፍሪካ ናቶም እዩ ግብፂ ድማ ናይ ዓረብ ማዕከል ቦታ ወይ እቲ ዓረብ ሊግ ኣብኡ ስለ ዘሎ ንግብፂ ንክሐጉስ ኢሉ ቀዳማይ ነገር ኤርትራ ኣፍሪካዊት ሃገር እያ ስለዚ ንሕብረት ኣፍሪካ ድማ ርሙስ ምዃኑ ከም ኤርትራ ዝፈልጦ የለን ርሙስ ምዃኑ ሕብረት ኣፍሪካ ሕጂ እውን ደጊምና ክንገልፅ ስለምንታይ ትማልድ ኢሎሚ መግለፂ ውፅእ ኢሎ ሕብረት ኣፍሪካ እንታይ ኢሉ እስከ መግለፂ ውፅእ ኢሎ ትራም ንናይጀርያ ክገብሮ ዝፍትን ዘሎ ንልኡላውነታን ግዛታዊ ሓድነታን ጥሒሱ ግብረ ሽበራ ንክርስቲያን ዝቐትሉ ዘለዎ ክሓርሞም እየ ንዝበለ መግለፂ ውፅኦም ልኡላውነትን ሕገ መንግስቲ ናይ ናይጀርያን ከምኡ ድማ ሃይማኖታዊ ናፅነትን ኩሉ ነገር ናይ ናይጀርያ ክድፈር የብሉን ዝብል መግለፂ ውፅእ ኢሎ ኣብ ኣዲስ ኣበባ ኮይኑ እኳ ዝብለኩም ዘሎ ናይ ኣሜሪካ ፕሬዚደንት ዝቃወም መግለፂ ውፅእ ኢሎ ኣብ ኣዲስ ኣበባ ካብቲ ናቱ መደበር 1 ኪሎ ሜትር ርሒቑ ልኡላውነት ናይ ኤርትራ ክግህዝ ናፅነት ናይ ኤርትራ ኣይኣምነሉን ኣበይናይ ከም ተፈረመ ይፈልጥን ልኡላዊ መሬት ናይ ኤርትራ ይብፅሓኒ እዩ
ንዑ ድማ ብሰላም ተደይረኺበ ብሓይሊ ክወስድ ኢሉ ንዝፍክር ዘሎ መግለፂ ከውፅእ ዘይከኣለ ሓደ መግለፂ ዘይብሉ ትካል ወይ እውን ማሕበር ናይ ሃገራት ኣፍሪካ ማለት እዩ ብዛዕባ ኤርትራ ኣብ ልዕሊ ኤርትራ ዝበፅሕ ዘሎ ኩነታት ዝኾነ ይኹን መግለፂ ውፅኢን ኣብ ክኹንን ዘይከኣለ ናይ ናይጀርያ ጉዳይ ዶናልድ ትራምፕ ድማ ዶናልድ ትራምፕ ጽቡቅ ገብር ኣሎ ኣይበልኩምና ብዙሕ ነገር ይኹንና የደለኹ ነዚ ጉዳይ እዚ ግን ዶናልድ ትራምፕ ንግብረ ሽበራ ዝገብሩ ዘሎ ካርሜ ኢሉ ነቶም ግብረ ሽበራ ካርሜ ኢሉ ክገብረ ኣይገብሮን ካላርሲ ሉላውነት ናይ ሃገር ክድፈር ኣለዎ ይብሉ ኖ ግን ንግብረ ሽበራ ካርሜ ኢሉ ንሉላውነት ናይ ኤርትራ ክደፍር ምዃኑ ንዝነግር ዘሎ ሓደ ግዜ ዘይኮነ 10 ግዜ ከምኡ ኢሉ ንዘሎ ጀነራላትን ጎምሸትን ዝፍክሩ ዘለዎ ግን ንዓታቶም ዝገልጽ መግለፂ ከውፅእ ክኹንን ኣይተሰምዐን ሕብረት ኣፍሪካ እዚ ከማን ክውሕዶ ናይ ኤርትራ ፕሬዚደንት ሙት ኦርጋናይዜሽን ይኽብሎ ሙት ኦርጋናይዜሽን እንተበሎ ይውሕዶ እምበር ኣይበዝሖን እዩ የግዳ እሳቶም እንታይ ይብሉ ኣለዉ ኤርትራ ንግብፂ ንምሕጓስ ነቲ ሕብረት ኣፍሪካ ትደፍር ዘለያ ከምዚ ዶ ኣንጻር ኤርትራ ዘለዎም ስምዒት መወዳእታ እዩ ዘይብሉ እቲ ፀገም ድማ ኤርትራ ብኩሉ መንገዲ ትኸዶ ዘላ ይዋሓጠሎም የለን ሕጂ ድማ ምዚ ኩናት ናይ ትግራይ ከተሓዙ ወይም ዝፍትኑ ዘለው ምዚ ኩናት ናይ ዓፋር ናብ ኤርትራ ከልግቡ ወይም ዝፍትኑ ዘለው it's just unbelievable ናይ ኤርትራ ንምኽሳስ ንጎምሸትን እዮም ዝጎዩ ዘለው ብዛዕባ ዓሰብ ዝብልዎ ዘለው always been an outsider of African politics. He's criticized the AU for decades, accusing it of being ineffective, corrupt, and foreign influenced. But this time, his comments sits differently. Why? Because they were made in Cairo on Egyptian television and echoed Cairo's own talking points. He suggested that African nations need a new political structure, one that sounds eerily similar to Egyptians' regional vision, a bloc led by Arab and Mercy powers sidelining AU. This isn't random, it's part of a long pattern that it's exactly how Egypt builds influence through proxy. ብሓፈሻ እንታይ ዝብል ዘሎ እንታይ እዮም ዝብሉ ዘለው ኤርትራ ትብሎ ዘላ ኩነታት ንግብፂ ንምሕጓስ ናይ ግብፂ ዓይነት ናራቲቭ እያ ትጥቀም ዘላ ግብፂ ኣብ ኣፍሪካ ዘሎ ኦርጋናይዜሽን ቀዳማይ ነገር ግብፂ ኣፍሪካዊት ሃገር እያ whether they like it or not ግብፂ ልክዕ ከም ኢትዮጵያ ኣፍሪካዊት ሃገር እያ ኢትዮጵያ ልዕሊ ግብፂ ወይ ሓደ ካብቲ ሓደ ዝበሃል የለን ክልቲኦም ኣፍሪካውያን እዮም ኣብታ ኮንቲነንት ኣፍሪካ እዮም ዘለው ብዘየገድስ እንታይ እቲ ቦታ ነጦ ናይ ኤርትራ ድማ ክልቲኦም ማዕረ እዮም ፍሉይነት የብሉን እንታይ እስከ ይብሉ ናይ ፕሬዚደንት ኢሳያስ ብቋንቋ ዓረብ ገይሩ ኢንተርቪው ምግባሩ ዘገርም እዩ ከምዚኣቶም ዓይነት ደሉዥናል ኣነ ርየ ይፈልጥን እየ ግን ንመለስ ጀዋር እኮ ኢልዎም ኣሎ ኣብዚ ኩነታት ብብዙሕ ብወገን ኢትዮጵያውያን ዝመፅእ ዘሎ እዩ ምክንያቱ ንኢማራት ንምክልኻል ዝግበር ዘሎ እቲ ናይ ኢትዮጵያውያን ጀዋር እንታይ ኢሉ ኣሎ ብዚ ስመስከ ድሮን ልታቀበልን ትችላለች ግብፅ ለኤርትራ ልታቀበል ትችላለች ያዋጉናል እንጂ አብረን እንድናድግ በምንም መልኩ ሊረዱ በጦርነት ወደብ ለማምጣት የሚያስችለን አቅምም የለንም በዛ አይነት አቋም ላይ የለንም ተጋደልን ከኤርትራኖች ጋር ላለፉት 70 ዓመታት ተፋጀን አጥንት ነው የተረፈን ደም መፍሰስ ነው የተረፈን ድህነትና እርዛት ነው የተረፈን let's try something we did not try let's try negotiation let's try robust cooperation let's try democracy let's democratize our relationship ያን ከሞከርን ምናልባት ለሚቀጥለው ትውልድ የተሻለ ነገር እንታይ ዝብል ዘሎ ኣብዚ ሕጂ ንጹር ክኾነና ዘለዎ ገለገለ ኤርትራውያን ብፍላይቶም ንኣሽቱ ከይርዳእኩም ይኽእል እቲ ናይ ፖለቲካ ኣዘራርባ እንታይ ክብል እዩ ጀዋር ናይ ኤርትራ ደጋፊ ይኮነን ወይ ኤርትራዊ ይኮነን ናይ ኤርትራ ደጋፊ ይኮነን እንታይ ገብር ግን ዝፍትን ናቱ ናራቲቭ በቲ ናይ ኢትዮጵያ መንገዲ ገይሩ ከስልጥ እዩ ዝፍትን ስለዚ ናይ ኤርትራ ዘተባብዕ ወይ ናይ ኤርትራ ሞቲቬት ዝገብር ክዛረብ ኣይንፅበዮን ኢና ስለምንታይ ንህዝቢ ኢትዮጵያ ይዛረብ ዘሎ ንህዝቢ ኢትዮጵያ ክእመን ተኮይኑ ናይ ኣፍ ደገ ባሕሪ ሕቶ ኢትዮጵያውያን ደሊና ንዝብሉ ይቕበሎ እዩ ፐርሰናሊ ፈቶን ኣይፈቶን ካላርሲ ኮይኑ ነቲ ኣጀንዳ ናይ ኢትዮጵያ ይቕበሎ እዩ ስለዚ እንታይ ዝብል ዘሎ ኣፍ ደገ ባሕሪ የድልየና እዩ ንኣፍ ደገ ባሕሪ ብኩናትን ብሓይልን ብናይ ኢመረት ሓይሊ ብናይ ኢመረት ድሮናት ብናይ ኢመራት ዓቕሚ ነቲ ባሕሪ ክንወስዶ ኢና ኢሉ ዝደፍአና ዘሎ ሓይሊ ዘዋፅአና ኣይኮነን ንኤርትራ ድማ ግብፂ ድሮን ክዋኽሉ እዮም ድሮን ኣብ ርእሲ ድሮን ድማ ንሓትዕድና ክንተሃራረመሉ ኢና ስለዚ እዚ ዘዋፅእ ታክቲክ ኣይኮነን ናይ ደኣ ነቲ ኣፍ ደገ ባሕሪ ዘድልየና እንተኮይኑ ምስ ኤርትራ ንዘራረብ ተዘራሪብካ ካብ 91 ክሳብ 97 ዝበለፀ ኣጠቃቅማ ናይ ኣፍ ደገ ባሕሪ ይጥቀሙ ነይሮም እዮም and this is fact ስለዚ ንዘራረብ ይብሎም ኣለዉ እዚ እጂ ዘረባ እዚ ንሓና ከም ኤርትራውያን ክንሪኦ ከለና ፅቡቅ ዘረባ እዩ ስለምንታይ እቲ ኤርትራ ንዝርርብን ንሓበራዊ ሽርክነትን ትቃወም ሃገር ኣይኮነት ተዘራሪብካ
ግልጽ ዝኾነ ብናይ ቢዝነስ ቋንቋ ኩናትን ዕግርግርን ብሓይልን ብፀቕጥን ዘይኮነ ተዘራሪብካ ኣብ ደገ ባሕርና ኤርትራ ክትጥቀም ትኽእል ኢኻ ከምኡ ድማ ንግበር ነቲ ዝግበር ድማ ካብቲ ናይ ቀደም ዝተገበረ እንታይ ንግበረሉ ኢንስቲቱሽናላይዝ ንግበሮ ወይ ከዓ ትካላዊ ኣሰራርሓ ኣብ መራሕቲ ብመራሕቲ ይጅምር ግን ናብ ትካላት ወሪዱ ንዕኡ ከኣልዩ ዝኽእሉ ሽግር እንተጋጢሙ ብሽምግልና ክፈትሑ ዝኽእሉ ትካላት ክንፈጥር ኣለና ብምባል ነቲ ኢማራት ይኹን ግብፂ ካልኦት ሓይልታት ኣብቲ ከባቢና ዝመፁ ዘለዉ በዓልና ክንቋፀር ኣለና ፕሬዚደንት ኤርትራ ኣብ ዝገበራ ኢንተርቪው ነዛ ዘረባ እዚኣ ፅቡቅ ጌሩ ገሊፅዋ ዘሎ ምክንያቱ ኤርትራ ካብ ቀደም ነቲ ኮታቲ ናይ ደገ ሓይልታት ትደልያ ወይ እውን ንደሊና ዝብል ኣዘራርባ የለን ኣብዚ ስምዑ ንኣብነት እንታይ ኢሉ ኣብዚ ሕጂ ለንቀነ ዝገበራ بالتأكيد أيضا قضية البحر الأحمر ጉዳይ ቀይሕ ባሕርን ጸጥቱን ርጋቱን ብዝምልከት ኤርትራን ምስርን ከም ኣባል ሃገራት ገማግም ቀይሕ ባሕርን ፈለግኒልን መጠንን ዘለወን ኣመለኻኽታ ከመይ እዩ ኣብ መንጎ ኩለን ኣባል ሃገራት ቀይሕ ባሕሪ ናይ ምውሓድ መካኒዝም ንምፍጣር ዘሎ ሓበራዊ ኣረኣያን ጻዕርን ከመይ ይመስል معروفة لفرض هيمنة على البحر الأحمر أو محاولة التقول على البحر الأحمر المشكلات تحتاج إلى يعني مزيد من الوقت لتناول كل الأبعاد نزل قداي زي بعمقوت كتزاربلو غزي زحتتيو تبحري نهاجرات زوبا بحري طراي كونن يقداس كاب زخونه كال بوتا እንዳው ውቅያኖስ ይሁን ሰላማዊ ውቅያኖስ ወይ ካለ ዝያዳ ጂኦፖለቲካዊ አገዳስነት ዘለዎ አህጉራዊ ማያዊ መስመር እዩ ቀይሕ ባሕሪ ነተን ኣብ ገማግሙ ዝርከባ ሃገራት እንተላ ኤርትራን ምስርን ዓቢ ሓላፍነት ዘሰኪም እዩ ነዚ ማያዊ መስመር ዝንመሓዝ ድማ ንሃገራት ዝዞባን ካብ ወጻኢ ዘለዋን ኣብ ዝርዝር ከኣተና እንተላይ አህጉራውያን ሓይልታት ስትራቴጂያዊ ጉዳይ እቲ ሽግር ብዝተፈላለየ ወገናት ብዙሕ ሓሳባት ዝመጽን ምትእትታዋት ዝበዝሕን ምዃን እዩ ንሕና ኣብ ገማግም ባሕሪ እንርከብ ሃገራት ኣብዚ ጉዳይ እዚ ንጹር መርገጺ ክህልወና ኣለዎ ከም መንግስቲ ኤርትራ ኣብ ዝተፈላለዩ ኣጋጣሚታት ዘቕረብናዮ 12 ነጥብታት ዝሓዘ ሓሳባት ኣሎ ቀዳማይ ነፍስ ወከፍ ሃገር ኣብ ቀይሕ ባሕሪ ዝርከብ ንውሓት ገማግም ባሕራን መሬታን ህላዊኣን ንምሕላው بعلاو عقم كهلو اللو من أربعة هاجرات زياتن ጸጥታ ببقعة المحاس توساخي عقمتاتن ጸጋታትን يدلين يخون تخونه ግን ኣብ ቀይሕ ባሕሪ ንውሽጣዊ ዓቕሚ ናይ ነፍስ ወከፍ ሃገር መተካእታ ክኸውን ዝኽእል ሓይል የለን ዋላ እኳ ኣብዝን ኣብትን ፍልልያት እንተሎ እዚ ዕማም እዚ ናይ ኩልና መሰረታዊ ጠለብ ክኸውን እትስፎ ነፍስ ወከፍ ሃገርን ህዝብን ከም ሉዓላዊ بوشتاوي عقمو جماجمون محلاو عبز مسرته وحساب ذكر الكوسالو قال أي هجرات نزي هجراوي ما يوم اسمرزي بمن قد حجاوي سمع الميكانيزم النموحس زحية العقمي كإكوام أنتي عمونجن نايمت حجاز ميكانيزم كل اللو لازم اسمرز النموحس والتهدراو مع عسكرات متتاو سباوي يكون هجراوي حدي أيدلنيو وحسنات نواري فتح نزمت اتخاتاتالي ولدوتات زقدفيو سالساي نابنت ابقماقم قيح بحر زركبا هقرات مايوي مسمرن محلاو عقم زيبلن زقونا من البات نزم مايوي مسمرزن محلاو ابكلي حقاوي مقان احقراوي تراخ متصيخ ليو يخون بل نفس وكف عقر مايوي كلان محس بزبل مسمس مسعبيتي ويزوباوين هقرات سمم معاد تقبر مالتا يكونن كم زعينة اقباب نسوقي اوكي هجي انتهينا نسمع لنا إيرترا نتكونتاتتي بنصر زخونه منجدي حيزاتولا ابدا انترفيو ناتو دما انا تيرو إيرترا ناي زخونه يكون مغابريا كتكون كالوت حيلتات نتي ايكونن إيرترا كالوت هاجراتون كم خبرا كم زي بلن يا تجلس كن إيرترا دما بزسف عمل كايثيوبيان كوسواينا نسمع لنا إيرترا قدم حجي افدق بحرناتا ني مرات في إيران إيرانيا سلمتاي كمو كخون زي تدل زل حجي زبل زربان سمع لنا مالتي تعم زور زلو زحلف 30 عامت ودب زسألنا واحد زبحال تقراوي زبحال فطوريو حزبيو زدحناكم يلن هذي احنا انا بيت منግስት ተቆጣጣሪና ያዘልና ክንጭፍልቆኩምና ክነጥፈኩምና ኢሎም ነዚ ህዝብ እዚ ኣብ ሓደ ባስኬት እዮም ዝቕምጥዎ ዘለዉ ህዝብ ማለት እዩ ኣብ ሓደ ባስኬት ማለት እዩ ሶ ንሶም ናይ ወለዶም ገብርለው እዚ ህዝብ እዚ ከዓ ናይ ወለዶ ክገብረለው ኤርትራ ይኹን ትግራይ ማለት እዩ እቲ ዝነበረ ብሽሩና እቲ
ዝፈጠርናዮ ምምንጫት እንታይ ከም ዝፈጠረ ትቐንዲ ፀገም ኣበይ ከም ዘሎ ክንርዳእ ይግበአና ሕዚ ግዜ ናፍታ ሓንቲ ነጥብ ንምፃእ ኤግዛክትሊ እዚኣ ትሪእዋ ፀናሕኩም እዚኣ ዛ መምህር ብርሃ ዝብላ ዘሎ እቲ ጉዳይ ከመይ ገይሩ ብሓደ ተሓሒዙ ኣብይ ኣሕመድ እቲ ገይም ናብ ክልትዩ ዘቕንዐ መጥቃዕቲ ክገብር ኣብ ክልትዩ ጥራይ ግን ኣይኮነን ምክንያቱ እቲ ንዑ ዝደፍእ ዘሎ ሓይሊ ናባና እውን ኣተኪሩ ዘሎ ምዃኑ ንኣብነት ኢማራት ለንቀነ እንታይ ገይሩሎ እዩ ዝበሃል ዘሎ ገይም ናቱ ካብ ግዜ ናብ ግዜ እናነፀረ እዩ ዝኸይድ ዘሎ ኢማራት ለንቀነ ኣብ ቀርኒ ኣፍሪካ ንዘለዉ መራሕቲ ነቶም ኣብ ጎኑ ዘለዉ ብፍሉይ ኣቀባብላ ኣብ ኣቡዳቢ ዓዲሞም ኣሎ ካብ መራሒ ናይ ጫድ ጀሚርካ ሓደ ካብቶም ቀንዲ መጋበርያ ናይቲ ኩናት ኮይኑ ዘሎ እዚ ናይ ጫድ መራሒ ማለት እዩ ቀፂልካ ናይ ደቡብ ሱዳን ሲልቫኬር ኣብ ሶማልያ ድማ ናይ ቦሳሶ ዝበሃል ናይቲ ፑንትላንድ ዝበሃል ቦታ ንሱ እውን ናብ ኣቡዳቢ ይኸይዱ ንካልኣይ ኩናት ውደባ ይገብር ከም ዘሎ ኩሎም እቶም ብታሕቲ ትሪእዎም ዘለኹም ናይ ጫድ መራሒ ድዩ ናይ ፑንትላንድ መራሒ ድዩ ናይ ሊብያ ኢፍታር ዝበሃል መራሒ ድዩ ናይ RSF ሓላፊ መራሒ ድዩ እዞም ኩላቶም ነቲ ኩናት ናይ ሱዳን ንምንዋሕ ብዙሕ ኣበርክቶ ዝገብሩ ዘለዉ ምዃኖምን ነዚኣቶም ሞቢላይዝ ገይሩ ድማ ኣብቲ ቀርኒ ኣፍሪካ እቲ ተሪፉ ዘሎ ኣብይ ኣሕመድ እዩ ኣብይ ኣሕመድ ብዓብዩ መጋበርያ ናይቲ ኩነታት ስለ ዝኾነ እቲ ኣካይዳ ኣብዚ ፅሒፎም ኣለዉ ኣብዚ ሓደ ፅሕፍቲ ብዛዕባ ኢማራት ትዘውር ዘላ እያ ምናልባት ነዚ ኩነታት እዚ ክቕይር ዝኽእል ተስፋ ተገይሩሉ ዘሎ ምዚ ሕጂ ዝካየድ ዘሎ ሓደ ናይ ኣሜሪካ ፖዚሽን እንታይ ክኸውን ይኽእል ኣብዚ እዚኣ እስከስምዕዋ let's say calls you up today and says hey I'm trying to win a Nobel Prize how do I stop what's happening in Sudan what would you tell him to do easy call Abu Dhabi call Mohammed bin Zayed and tell him that U.S. intelligence services, Defense Intelligence Agency, and the Bureau of Intelligence and Research at State have intelligence assessments that clearly show, according to the Wall Street Journal, that you've been arming the RSF, including with weapon systems identified by Yale in the intelligence community as being used in Al Fasher. And that if he doesn't stop, then there's going to be U.S. sanctions. We will no longer be able to have Americans buy duty-free at Terminal 1 at Dubai. That's what's scary. So እንታይ ዝብል ዘሎ ዶናልድ ትራምፕ ናይ ኖቤል ፕራይስ ክወስድ እንታይ ክገብር ኣለኒ ኢሉ እንተዳሓተካ ብጉዳይ ናይ ሱዳን ድማ ብኸመይ ጠጠው ተብሎ ትብል እዚ ማሕዲ ሓሰን ትበሃል ንሓደ ኤክስፐርት ይሓተሎ እንታይ እንተገበረ እዩ ጉዳይ ናይ ሱዳን ጠጠው ክብል ዝኽእል ንዝብል ሕቶ ክምልስ ከሎ ቀላል እያ ናብ ኣቡዳቢ ናብ መሐመድ ቢን ዛይድ ኣልነህያን ደው ኢሉ እዚ ኩናት ዝጠጠው ኣብሎ ምክንያቱ ኩሉ ስለያዊ መርበባት ናይ ኣሜሪካ እዚ ንRSF ሙሉ ብሙሉ ዝዕጥቆ ዘሎ መንገዲ ንስኻ ምዃንካ ፈሊጥና ኣለና ስለዚ ነዚ ትገብሮ ዘለካ ጠጠው ኣብሎ እንተዘየለ እገዳ ክንገብረልካ ኢና ዝብል ንፁር መልእኽቲ እንተተመሓላሊፍዎ ብቐጥታ ነቲ ኩናት ጠጠው ከብሎ ዝኽእል ከምዘይቅፅል ክገብሮ ዝኽእል ናይ ኢማራት ሓይሊ ምዃኑ እዩ ዝነግር ዘሎ ስለዚ እቲ ሜይንስትሪም ሚድያ ቀስ ብቐስ ንኢማራት ሽማ እናልዓለ ኣታክ ክገብራ ጀሚሩ ኣሎ ምክንያቱ ኢማራት እንታይ ክትገብር ፀኒሓ ኢልና ኩሉ መንገዲ እቲ ኩናት ናይ ሱዳን ኣብ ሚድያ ንኸይወፅእ ክዕበስ ከም ዘለዎን ኣብ መንጎ ክልተ ጀነራላት ዝግበር ዘሎ ኩናት እምበር ኣብ መንጎ ሓደን ክልተን ከም ዘይኮነ ስለዚ ነቲ ናራቲቭ ስዊች እናገበረት ዝተፈላለየ መንገዲ ሓንሳብ ናይ እስላም ኣኽረርቲ እዮም ሓንሳብ ክልተ ጀነራላት ክሰማምዑ ዘይክእሉ እዮም ርድኤት ናይ ምግቢ ክንህብ ኢና ንሕና ዶ ንሕና ነቲ ህዝቢ ንምድሓን ንፅዕር ኣለና እናበሉ ካብቲ ኩናት ግን ብቐጥታ ክረብሑ ዝፀንሑ እሳቶም እዮም ነይሮም ንግብፂ ብክልተ ጆኮ ክትፃወት ከም ትኽእል እናገበርካ ንካልኦት ሓይልታት ከም እናገበርካ ኣብይ ኣሕመድ እውን በቲ 15 ሚልዮን ህዝቢ ሱዳንን ስቃይን ኢሉ ገንዘብ ሂበ ይብል በቲ ድማ ዝዓበየ ናይ ወታደራዊ ዓቕሚ ናይ RSF ንምሕያል ብኩሉ መንገዲ ከሳሲ ስለዚ ብከምዚ መንገዲ ትፃወትዮ ዝነበርኪ ቦታ የለን ክብልዋ ክኽእሉሎም ይብል ኣሎ እዞም ኣብይ ኣሕመድ ክፈጥሮ ዝደሊ ዘሎ ስእልን እቲ ኢማራት ዝጥቀመሉ ዘሎ ታክቲክን ማሕበረሰብ ዓለም ድማ ካብ ግዜ ናብ ግዜ ነቲ ጉዳይ እናነቕሓሉ ይመፅእ ኣሎ ዳትስ ዋይ ድማ እዚ ኩናት ኣብ ትግራይ ዝመፅእ ዘሎ ሕጂ ኩሉ እቲ መሕብኢታት እናተወድአ ይኸይድ ስለ ዘሎ ኩሉ እቲ መሸፋፈኒ ድራማ መስርሒ ኣጀንዳ መስርሒ ካልእ ነገራት ዝግበር ዝነበረ ካብ ግዜ ናብ ግዜ እናተወድአ ይኸይድ ስለ ዘሎ ኣብ ድማ ዝተርፎ ዕድላት ውሑዳት ስለ ዝኾና ዝተርፎ ዘሎ ኩነታት ካብ ግዜ ናብ ግዜ እናቐረበ ይኸይድ ስለ ዘሎ ናይ ግድን ስጉምቲ ንክወስድ ወይ እውን ኩናት ከይገበረ እውን ክሰዓር ስለ ዝኽእል ገለ ስጉምቲ ክወስድ ክኽእል ኣለዎ ልዕሊ ኩሉ ድማ እታ ፌክ ምርጫ ትበሃል ዘላ እናቐረበት እያ ትኸይድ ዘላ ስለዚ ነታ እናቐረበት ትኸይድ ዘላ ምርጫ
እንተስ ንግዜ ከተናወሓ እንተስ ጠቅላላ ንኸይትግበር ክትገብር ትኮይንካውን ኩናት የድልየካ ስለዚ ኣቢ ብሙሉ ኩሉ ትነቲ ንሱ ዝደልዮ ዘሎ ነገራት ብኩናት ጥራይ ከተግብሮ ዝኽእል that's why ድማ ህወሓት እንታይ ገይሩሎ ኢልናና ብቐጥታ ንዕኡ ጠቂሱ ናብ ዩናይትድ ኔሽንስ ክሲ ሰዲድሎ ትክሲ ድማ ንኣቢ ኣሕመድ ከቢድ ሓደጋ ክፈጥረሉ ዝኽእል እዩ ምክንያቱ ቅድሚ ህወሓት ናብ ኩናትን ናብ ካልእን ምኻዱ እንታይ ይገብር ዘሎ ንማሕበረሰብ ዓለም ክነግር ክኽእል ኣሎ ንውዕል ፕሪቶሪያ ዘፍርሶ ዘሎ መን እዩ ንቅድሚ ሕጂ ንኸይትግበር ዝደለየ መን እዩ ሕጂ ከይትግበር ዝደልዮ ዘሎ መን እዩ ኩሉ እቲ ዕንቅፋት ዝኸውን ዘሎ ነቲ ኩነታት መን እዩ ነዚ ፅቡቅ ገይሩ ነቲ ማሕበረሰብ ዓለም ተነጊሩ ክንምንታይ ከይሰምዕዎ ክንምንታይ ከይኣምንዎ ንህወሓት ምክንያቱ ኣቢ በትን ዘለዎ ናይ ኢማራትን ናይ ካልእን ተጠቂሙ ህወሓት ዝበሃል ከም ሓደ ናይ ኩናት ሓይሊ ምዃኑን ንክርብሽ ኢሉ ተበጊሱ ዘሎን ንኩነታት ናይ ኢትዮጵያ ክፅይቕ ዝደሊ ዘሎን ከምኡ ድማ ከምቲ ንኤርትራ ኣተሓሒዞም ዝብልዎ ዘሎ ምስ ግብፂ ኮይኖም ኤርትራ ህወሓት ፋኖ ገለመለ እዚኣቶም ነታ ኢትዮጵያ ዝርብሽዋ ዘለው እዮም ዘውድቕዋ ዘለው እዮም ተኣሊዋ ዝደልዩ ዘለው እዮም ሰላምን ርግኣትን ንኸይትረክብ ዝገብሩ ዘለው እዮም እናተባህለ ዝግበር ዘሎ ድራማታት ኩሉ ኣኪብካ እንተሪኢኻዮ እንታይ ኢና ንርኢ ዘለና ኣብይ ኣሕመድ ነቲ ፀገም ኣጋጢምዎ ዘሎ ናብ ካልኦት ሃገራት ከፀግዖ ንህወሓት ድማ ናይ መወዳእታ ናቱ ስልጣን ንመናውሒ ናቱ ዕድመ ኣብ ስልጣን ናይ ምፅናሕ ዕድሚኡ ንመናውሒ ንህወሓት ታርጌት ጌርካ ናብ ትግራይ ትገብሮ ኩናት ምክንያቱ ናብ ትግራይ ገፅካ ትገብሮ ኩናት ህዝቢ ኢትዮጵያ ኮንዶኾን በዚኣ ክሰብረለይ ዝኽእል ምክንያቱ ንባሕሪ ንኸይንረክብ ከልኪልና ዘለውን ህወሓት እዩ ዝብል ዘረባ ስለ ዘሎ ቀደም ባሕሪ ከም ንስእን ዝገበረና ህወሓት ምስ ሻዕብያ ተመሻጢሮም ዝገበርዎ እዮም ሎሚ ድማ ባሕሪ ንኸይንረክብ ዝኽልክለና ዘሎ ጥራይ ዘይኮነስ ውሽጣዊ ሰላምና ንኸይንረክብ ዝኽልክለና ዘሎ ህወሓት እዩ ምስኡ ድማ እቲ ኤርትራ ዝበሃል ኣሎ ምስኡ ድማ እቲ ግብፂ ዝበሃል ኣሎ ተባሂሉ ንኩሉ ሓዊስካ ኩናት ኣዊጅካ ንህዝቢ ኣምሓራ ድማ ከሻኺሽካ ኣብ ዙርያኻ ጌርካ የኣይ ብልሒ ተቆፂሩለይ ነዚ ሽጣራታት ዝተጠቂሙ ኩናት ንምግባር ኩሉ ዘድልዮ ቅድመ ባይታት ድሕረ ባይታታት የንፅፍ ኣሎ ዓለም ግን ነዚ ኩሉ ናይ ዓለም ነገር እኳ ገዳሲ ይኮነን ምክንያቱ ዓለም ንባዕላ ኣብ ከቢድ ብድሆ ስለ ዘላ ኣብይ ኣሕመድ ግን ኣብዚያ ሕጂ ዘለዋ ኩነታት ንባዕሉ ናበይ ገፁ ክኸይድ እዩ ንግዜኡ ክንገድፈይና ምናልባት ግን ሕፅር ዝበለ ብዛዕባ ዓለምና እንታይ ይካየድ ኣሎ ንዑ መዝሚዜ ዝገብር ዘለኹ ባህላይ ስለ ዝኾነ ሰብዚ It is a sight that may well be worrying the authorities in both Taiwan and Washington. A new Chinese warship for its navy, which is already the largest navy in the world. President Xi Jinping attended the commissioning ceremony for the Fujian aircraft carrier, the most advanced in Beijing's fleet so far. A significant moment for China. Its most advanced warship officially entering. እንታይና ንርኢ ዘለና ቻይና ኣብ بحيل بحري ويون نيفي أب عالمنا زحية لنزبرت زبزحنا مراقب كينات زلوا وكنسو قبل اليوم ما حجي فليت the aircraft carrier تبهال حدا advances زخنا warship أمريقو نبصراح كم زعتواتي زنقر زلوا أب واشنطن أب أمل عالم زلوا نشاينا بحم مغزوط متوا دك أصلي تزخلف أمام زبلوا زلوا عن أتعايزنا كنرينا مغنياتو زينا زعب زينا يقين زلوا flexing its sea power like never before. It has officially commissioned its most advanced aircraft carrier yet, the Fujian, a colossal warship that marks a leap in China's military modernization. Alongside this, China has also unveiled a new drone carrier in a message to the world that the future of warfare at sea may no longer depend on ships and sailors, but also on machines. The Fujian is China's third. بحفشة انتاينا نسمع زلنا أمونغو تشاينا أمريكان أبي ود الدرالو أمريكا دما مس روسيا ون بعلا أبتبغ يلا مسبوتين مالتيو سلزي تشاينا دما أكند بزربان بتحديدا كتالي بتكبار تريو زلا كونتاتينا نرزلنا زد ما درجة ولا تمعربا ميديا obsessively زكتا تلو زليو سلمتاي تشاينا تقبرو زلا من قصقاسات كم سقعات يوم زريو تشاينا دما بكل من قدي متحسس ساينوا بفلاي دما بوتا دراو حقمي لعلو كله نا أمريكا كم زعينة فليت زي aircraft carrier زبهال I think أسرع عمد 3 عمد 4 عمد زجبرية سلز latest تكنولوجيا باللنا زي عندما أب أسرع سرعة حمشتن كمشتن تخون دلا ويا والناس راح تعتز عليها which means أغلى كل التكنولوجيا بازلو latest technology كل زي عندما زقلت في تكنولوجيا تدكين كاتشر ونجر كل زي عد ما عنا دالو سلزي China كم زعينة ببليونات زتمن هذا aircraft carrier I don't know 10 بليون دي قلي واجو I don't know billions and billions واجو أزيد كبرنا جري that's why أمريكا last ناتهم أبزغ 4 يقبرونا زيرو حقيو
ምክንያቱ ኣብዚ ሕጂ እዋን ከምዚ ንክሰርሑ መራኸብ ናይ ምስራሕ ዓቕምናቶም እናደኸመ ስለ ዝኸደ ከምቲ ዝድለ ኣይሰርሑን እዮም ዘለዉ ኣየድልየናን ዝብል ኣዘራርባ እውን ነይሩ ሕጂ ግን እቲ ውድድር ናይ ኣፅዋር እናዓበየ ይመፅእ ከም ዘሎን ቻይና ድማ ነቲ ውድድር እቲ ንኣሜሪካ መመሊሳ ቻለንጅ ትገብራላ ኣሜሪካ እንታይ ትብል እዚ ቴክኖሎጂ ቻይና ትገብሮ ዘላ ናይ ባቡር ናይ ፅርግያሲ ቀደም ኢና ሓሊፍናያ ንሕና ይብሉ ወላ እውን ነቲ ናይ ኣሜሪካ ናይ ወታደራዊ ዓቕሚ ናይ ቴክኖሎጂታት ዶሚኔት ንገብሮ ትብል ንትብሎ እውን ቻይና መመፅያ ኣብኡ እውን ብድሆ ክትፈጥረሎም እያ ትጅምር ዘላ እዚ ድማ ንኣሜሪካ ጥቃስ ዝኸልእ ዶናልድ ትራምፕ ጥቃስ ዝኸልኦ ነገር እንተሎ እዚ ንሪኦ ዘለና ኩነታት እዩ ቻይና ድማ ንኣሜሪካ ኩሉ ጌና ኣሜሪካ ኣብ ኩናትን ወረ ኩናትን ከላ ቻይና ዝሓየለ ወታደራዊ ዓቕሚ ክህልዋ ከም ዘለዎን ኣብ መወዳእታ ድማ እቲ ዕላማ ናቶም ንፁር ቻይና ምስ ኣሜሪካ ውግእ ንክገጥሙ ይኮኑን እንታይ ዳ ኣሜሪካ ምስ ቻይና ምውጋእ ዘይሕሰብ ምዃኑ ንክትኣምን ከም ዘለዋ እዮም ክገብርዋ ዝደልዩ ዘለዉ ስለዚ at the end of the day ፖሊሲ ናይ ቻይና ስትራቴጂ ናይ ቻይና እንታይ እዩ ኩሉ እዚ ዘለና ዓቕሚ ወታደራዊ ይኹን ቴክኖሎጂካዊ ቁጠባዊ ዓቕሚ ኣሜሪካ ምሳና ውግእ ዘይዋፅኣ ምዃኑ ክንእምን ኣለና ኣብ ልዕሊኡ ድማ ምስ ራሽያ ዘለና ዕምቆ ዘለዎ ሽርክነት ንኣሜሪካ ምስ ቻይና ምውጋእ ዘይከኣል ምዃኑን እንተተገይሩ ድማ ኣሜሪካ ሙሉእ ብሙሉእ ተዓዊታ ሓያል ኮይና ክትቅፅል ከም ዘይኮነት ርግፀኛ ዝኾነ መልእኽቲ ክስደደላ ክኽእል ኣለዎ እዩ እዚ ኩሉ ድማ እንታይ ዝፈጥር ዘሎ ስለምንታይ ቻይና ድማ ንኣሜሪካ ከሰንብድዋ ይደልዩ ንድሕሪ ኢልካ ድማ ምክንያቱ ኣሜሪካ እንታይ እዮም ዝደልዩ ዘለዉ ንቻይና ሓፂር ግዜ ዘለና ከነዳኽማ ድሕሪት ክንመልሳ እዮም ዝብሉ ዘለዉ ድሕሪት ክንመልሳ ተኮይና ንቻይና ኣብዚ ሕጂ ዘላቶ ደው ከነብላ ኣለና እዩ ዝብል እቲ መልእኽቲ ናቶም ኮንቴይን ክንገብራ ኣለና እዩ ዝብል ናይ ቻይና ከንታይ ዝብል ምስ ኣሜሪካ ዘሎ ውግእ ጠጠው እንተቢልናዮም ምስ ግዜ ክንሓልፎም ዘይኮና ፅቡቅ ጌርና ዶሚኔት ክንገብሮም ኢና ብውግእ ዘይኮነ ብቴክኖሎጂ ብስራሕ ብምዕባለ ብኩሉ መንገዲ ስለዚ ኣሜሪካ ሎሚ እንተዘይቆፅያ እያ ንቻይና ክሓልፈለያ ኣይኮነን ከተርክበኒ ክትሓልፈኒ እያ ክትብል ከላ ቻይና ድማ ሎሚ ውግእ እንተዘይተጀሚሩ እቲ ናይ ዓለምና ምቁፅፃር ወይ ነቲ ቁጠባ ናይ ዓለምና ንምቁፅፃር ንኣሜሪካ ድማ ካልአይቲ ዋላ ድሕሬና ንክንገብራ ዘለና ተኽእሎ ዝበለፀ እዩ ልክዕ ከምዚ ናይ ብሽክሌታ ውድድር ትሪዎ ቢንያም ክዕወት ምዃኑ እንተፈሊጡ እቲ ሓደ ድማ ንቢንያም ተደይ ዓንቂፈዮ ክዕወት ኣይክእልን እየ ዝብል ዓይነት ኣተሓሳስባ ዘለዎ እንተኮይኑ ከምኡ ዓይነት ኢና ንርኢ ዘለና ስለዚ ቻይና ኣብ ነፍሲ ኣሚና ሕማቅ ኩናት ወይ እውን ገለ ነገር ከይዕንቅፋ ነፍሳ ክትከላኸል ክትክእል ኣለዋ ግን ዝኾነ ዕንቅፋት ተደየጋጢሞ ግን ናይ ዓለምና ዝሓየለት ምዃና ኣሚና ዘላ ኣሜሪካን ከምኡ ይኮነትን ንቻይና ዓንቂፈ ጠጠው ተደየቢለያ ንቻይና ምስ ቻይና ክወዳደር ዝኽእል ዓቕሚ ክህልወኒ ይኮነን ዝብል እምነት ኣለዎም እዚ ድማ ኣብቲ ስታብሊሽመንት ናይ ኣሜሪካ እንኮለ በዓል ኢሎን ማስክ ዘማኽርዎም ዘለዎ እዩ ቻይና ብዙሕ ህዝቢ ኣለዎም ፃዕራም ህዝቢ ኣለዎም ኣብ ቴክኖሎጂ ንቴክኖሎጂ ንቅድሚት ንክወስዶም ብዙሕ ትምህርትን ብዙሕ መንእሰይን ብዙሕ ንቴክኖሎጂ ድራይቭ ክገብር ዝኽእል ዓቕሚ ሰብ ስለ ዘለዋ ኣሜሪካ ምሳ ክትወዳደር ኣይትኽእልን እያ ካብኡ ድማ እቲ ዝዓበየ ዕዳጋ ክኸውን ስለ ዝኾነ ናይ ቻይና ዕዳጋ ቻይና ከይተዋግአት እውን ንዓለምና ዶሚኔት ንክትገብራ ኩሉ እቲ ፖቴንሻል ወይ እውን እቲ ተኽእሎታት ኣብ ቅድሚያ እዩ ዘሎ እናበለ እዩ ዝነግሩ ዘሎ ስለዚ ናይ ቻይና ግስጋሴ ዳርጋ መብዛሕቶም ብዓይኒ ፍርሂ ክርእይዎ ንቻይና ንምውዳቕ ድማ ኩሉ ዓይነት ድራማታት ክእለም ዝደልዩ ሓይልታት ብዙሓት እዮም ብግምጣሉ ቻይና ክሳብ ሕጂ ዘለዋ ቅልፅም ተጠቂማ ሓይሊ ተጠቂማ ዝኾነ ይኹን ስጉምቲ ዝወሰደቶ ኣይረኣናን ኣለና ሕጂ ኣሜሪካ ኣብ ከምዚ ኩነታት ከላ እንታይ ክትገብር እያ ትፍትን ዘላ መጀመርያ ሓንቲ ኣብዚ ድራማ ክበኩም እየ ናይ ኣሜሪካ ድራማ ሞ ክንሰምዕ ድሕሪ ናይ ቻይና ድራማ ኣጋጢሙሎ ዝበሃል ዘሎ ክንሰምዕ ኢና ቅድም ኣብዚ ለንቀነ ዶናልድ ትራምፕ ዝበሎ ስሙ respect Hungary and respect this leader very, very strongly because he's been right on immigration. Look what's happened to Europe with the immigration. There are people flooding Europe all over the place and it's hurting it. It's the crime rates are way up. A lot of bad things are happening. His crime rates are very low. They're the same as they always were, which is very little crime because he's kept it the way it should be. Europe, I mean, I don't want to go into individual countries. They're all friends of mine, everyone, as you know, in the ዶናልድ ትራምፕ ምስ ሓደ ጋሻ መፂዎ ነይሩ ኣብቲ ዓዲ ከም ትሪእዎ ዘለኹም ቪክተር ኦርባን ዝበሃል ናይ ሃንጋሪ ፕራይም ሚኒስተር መፂዎም ነይሩ ቪክተር ኦርባን ድማ ኣብ ኤሮጳ ሕብረት ማለት እዩ ዝተፀልአ መራሒ እዩ ብኤሮጳውያን ስለምንታይ እዩ ዝፅላእ ምክንያቱ ኣንፃር ኩሉ ትሳቶም ዝብልዎ እዩ ሊበራሊዝም ማለት እዚ ደቂ ኣንስትዮን ደቂ ተባዕትዮን ገለዶ እናተባሃለ ሕንፍሽፍሽ ናይ ስድራ ቤታት የለ ግብረ ሰዶማውነት ካልእ ኩሉ ፀገማት ኣብ ሃገረ ኣይቱን እየ ዝበለ እዩ ኣብ ዓዱ ከም ድሌቱ ስደተኛ ዝበሃል እውን ኣይቱን እየ ዝኾነ ይኹን ረፊጂ ክቕበል ኣይደልን እየ ከምኡ ስለ ዝበለ ድማ ብኤሮጳውያን ብዙሕ ተፃቦ ግን እሱ ጥራይ ኣይኮነ ፀገሙ ኣብ ኩናት ናይ ዩክሬን ኣይሕግዝኒ እየ ዝበለ እዩ ኤሮጳ ድማ ክትሕግዝ የብላን ሰላም ኣብ ምምፃእ እምበር ኣብ ኩናት ክትሕግዝ የብላን ዝበለ እዩ ስለዚ በዚ መንገዲ እዚ
ኣብ ኤሮፓ ዝተጸልአ መራሒ እቲ ዩሮፒያን ዩኒየን ኩሉ ግዜ ከነጽሎ ዝፍትን ኣብ ልዕሊኡ ድማ ብዙሕ ዓይነት እገዳታት እዮም ዘውርድሉ ብግምት ኣሉ ዶናልድ ትራምፕ ንዑ ይድፈቱ ንዶናልድ ትራምፕ ድማ ከይተመርጾ ከሎ ኣብ ጎኑ ነይርሱ ስለዚ ክገርመኩም ኣብዚ ኩነታት እዚ ኩናት ናይ ዩክሬን ብኸመይ ክውዳእ ይኽእል ኸውን ኢሉ ምስተሓተተ ዝበለ ስምዑ We're talking, but we'll report on that later. Meetings with Putin. We were talking about that with Victor. He understands Putin and knows him very well. And I feel that, I'm going to let you say what you think, but I think that Victor feels we're going to get that war ended in the not too distant future. Victor, do you want to talk about that? I'm strongly convinced. እጂ እንታይ ዝብል ዘለኹም ትሪእዎ ዘለኹም ብጉዳይ ናይ ዩክሬን እንታይ ትብል ንዝብል ሕቶ ካብ ናይ ዝኩሉ ኤሮፓዊ ሕብረት ናይ ፈረንሳይ ድዩ ናይ ዩኬ ድዩ ናይ ዩሮፒያን ዩኒየን ድዩ ናይ ጀርመን ድዩ ኩሎም ዝብልዎ ነቲ ኩናት ክሕግዞም እዮም ዝደልዩ እቲ ኩናት ክቕፅል ፑቲን ድማ ክሰዓር እዮም ዝደልዩ እዚ ድማ እንታይ ይብል ፑቲን ክሰዓር ዝኽእል ኣይኮነን ራሽያ ክትሰዓር ኣይትኽእልን እያ ምክንያቱ ንራሽያ እቲ ኩናት እውን ናይ ኤግዚስተንስ ሕቶ ስለ ዝኾነ ንራሽያ ምስዓር ማለት ንሕና ብሰላም ክንነብር ንኽእል ማለት ኣይኮነን እዩ ዝብል ልዕሊ ኩሉ ድማ ንራሽያውያን ኣነ ዝፈልጦም ይባህላ እዩ ስለምንታይ ኣብ ግዜ ሕብረት ሶቪየት ኣብ ሕብረት ሶቪየት ናይ ግዜ ሕብረት ሶቪየት ኣካል ናይ ሕብረት ሶቪየት ዝነበሩ እዮም ልዕሊ ኩሉ ድማ ሃንጋሪ ነዊሕ ታሪክ ዘለዋ እያ ናይ ራሽያውያን ሜንታሊቲ ናቶም እንተደይ ትርድኦም ኮንካ እዚ ኤሮፓውያን ኢሊት ዝብልዎ ዘለዉ ዝብል ታሪክ ተደየምቢብካ ስለዚ ምስ ራሽያ ዘሎ ኩነታት ፖለቲካዊ መፍትሒ እምበር ወታደራዊ መፍትሒ ይኮነን ዘድልዮ እዩ ዝብሎም ዘሎ ኣብ ልዕሊኡ ድማ ምስ ፑቲን ኣነ ከራኽበካ እዩ ዝብል ዘሎ ኩሎም ሃገራት ኤሮፓ ኣንጻሩ እናኸዱ ከለዉ እሱ ኣብ መንጎ ፑቲንን ዶናልድ ትራምፕን ርክብ ገይሩ ነቲ ኩናት ጠጠው ከብሎ ዝሓስብ ዘሎ እዩ ስለዚ ዶናልድ ትራምፕ ድማ ነቶም ኩሎም መራሕቲ ናይ ኤሮፓ ጉሒፉ ንዑ ዝሰምዕ ዘሎ ዘገርም እዩ ዘገርም ግዜ ኢና ንርኢ ዘለና ስምዑ ሕጂ ብዛዕባ እቲ ኩናት ዝብሎኻ So the question is whether we Westerners are unified or not. The problem is that the president has huge peace efforts, which are just splendid and very positive for the European continent and all the peoples of Europe. But at the same time, we are not unified because Brussels and the Europeans have a different approach to the war. So the only pro-peace government is the United States government and the small Hungary in Europe anyway. All the other governments prefer to continue the war because many of them think that Ukraine can win on the front line, which is a misunderstanding of the situation. So it's a complicated issue. ስለዚ እንታይ ዝብል ዘሎ ዶናልድ ትራምፕ ፅቡቅ ዝኾነ ክብሪ ዝባ ባይ ዘ ወይ ከማን ኣነ ከምቲ ዝብሎ ከምቶም ካልኦት በዓል ማክሮን ናይ ዓዲ እንግሊዝ መፅኦም እግሩ ዝስዕሙ ከም ይኮነን እዚ ኩናት እዚ ኣሜሪካ እትያትና መጀመርያ እዩ ዝብሎም ንኣሜሪካ ነቕፋይ ሰብ ዝገርበኩም ኣብ ቅድሚኡ ምስ ዶናልድ ትራምፕ ከሎ ነቕፋዩ ሪስፔክትፉል ዝኾነ ዶናልድ ትራምፕ ፓወር ንዘሎ ዓቕሚ ንዘሎ ድፍረት ንዘሎ እዩ ዘኽብር ዝበሃል ድማ በዚ እቶም ካልኦት መፅኦም እግሩ ዝስዕሙ ተምሃሮ ዝመስሉ ቆልዑ ይመስሉ ኣብ ቅድሚኡ እዚ ግን መፅኡ حق ينقرأ له حجون يقول زلوا أبيروبا كوينات مبر سلام زدلي لن بمنجد يوكرين غيركا يوكرين كتسعر زبلت حساس ما يبراس لزلوا سلازي تون كون سلام الرجع بواشنطن بدونالد ترامب دونالد ترامب ما درو عبيت كوينات تطوع بيلس لزلوا نزو كوينات زون تطوع قبل زخل نسو يبلالهم دونالد ترامب نتا ايغوناتو نتا اننت ناتو صبو غير يزغل باغن تنقع قب زلوا منجدي اجيت حتى بزيات We will discuss it. It requests not just 2 minutes to respond to your question, but rather than our lecture. Sorry, not to continue more. So you would say that Ukraine cannot win that war? You know, miracle can happen. Yeah. سنتايلو بنات كذا ربع حجي يوكرين تكوينات كتعوت تخلد كسعرات تخلد راشا الكات أمني الوسي وتأمر كجات مغلي تأمرات بعالم كجات مغلي ويوكرين وراشا تسعيرات تأمرات مالتي بلون سلازي دبلوماتيك لسي أي كالنيو بتدقاقا من مايلي زكونات زي بحيلك وداء زخلا يكونن عبد أولاكو داء اللو مبال تزاريبو سلازي كم تري وزن لهم إيروبا كوينات دالي شجر تسوع نجرت تسعتر زي بدما سلام نخمت يتعرالو أمو داتا من يكسمع نايمن حيليو كعوات كالا رسيب كابو وتيلنا نابتنا نا تشاينا قد نمخادنا أبزي حنت زربا زلا نسمع نبقى طبعا ملس is ramping up, and there's no better drive for it than Western sanctions, of course. The more Western states use economic coercion, the more motivation the global majority has to protect their economic sovereignty. That's just simple truth. In a landmark statement this week, which, by the way, I have already shared with my subscribers over on my updated, Russia's finance minister Anton Siluanov just announced that trade between Russia and China now takes place almost entirely outside Western currencies. According to Siluanov, سنتايز بحال زلو دي دولاريزيشن مالت دما عالمنا بزي دولار كتنبر تخلدو زبل حتو عبز من لسلو زلو زينا زلنا انتاي صغا دي دولاريزيشن is
ቻይናን ራሽያን ኣብዚ ዋን እዚ 100 ንግድናተን ብዘይ ዶላር ይገብሩ ኣለዋ ብዘይ ናይ ኣሜሪካ ሲስተም ብዘይ ኣሜሪካ ኣብ መንጎ ተኣትዎ ራሽያ ዓቢ ቁጠባ እዩ ቻይና ድማ ናይ ዓለምና ዝዓበየ ቁጠባ እዩ ካልኣይ ዝዓበየ ቁጠባ እዩ ስለዚ ኣብ መንጎ ዘን ክልተ ሃገራት ዝግበር ዘሎ 100 ዶላር ኣውፂኢኻ እዩ ዘሎ እንታይ ማለት እዩ እዚ ናይ ራሽያን ናይ ቻይናን ንግዲ 100% ብዘይ ዶላር እንተኮይኑ እዘን ሃገራት እዚኣተን ክነግዳ ከለዋ ንኣብነት ኤርትራ ምስ ራሽያ ትነግድ ተኮይና ምስ ቻይና ትነግድ ተኮይና ብዘይ ዶላር ንክትነግድ ዘሎ ተኽእሎ ዝለዓለ እዩ ስለምንታይ ናይ ቻይና ባጤራ ኣብ ራሽያ ይሰርሕ እዩ ዝደለኻ ክትገዝኣሉ ትኽእል ኢኻ ናይ ራሽያ ባጤራ ድማ ኣብ ቻይና ዝደለኻ ክትገዝኣሉ ትኽእል ኢኻ ስለዚ እንታይ ይገብረና ኣሎ ዓለም ካብ ዶላር ወፃኢ ካልእ ኣማራፂ ናይ ቢዝነስ ናይ ቁጠባ ንክትጥቀም ዝበለፀ ዕድል ይኽፈት ኣሎ ንኤርትራ ግደፍዋ ንእሽተይ ሃገር እያ ካልኦት ሃገራት ምዘን ክልተ ሃገራት ዝነግዳ ድማ ካልእ ኣማራፂ ኣለዎም ብዘይ ዶላር ንክነግዳ ዘለዎን ተኽእሎ እናዓበየ ይኸይድ ማለት እዩ ኣብ ልዕሊኡ ንኣብነት ካልኦት ዓበይቲ ሃገራት ብራዚል ድዩ ደቡብ ኣፍሪካ ድዩ ስዑድ ዓረብ ድዩ ቀልጢፈን ካትባ ኣይኮነን ኢንዶኔዥያ ድዩ ማሌዥያ ድዩ ቪየትናም ድዩ ብፍላይ ተን ናይ ኢንዱስትሪ ዓበይቲ ሃገራት ዝበሃላ ዘን ናይ ኤስያ እዚ መንገዲ እዚ ክኽተላ እንተጀሚረን መብዛሕተን ሃገራት ኣፍሪካ ካብ ኣሜሪካን ኤውሮጳን ዝወስዶ ውሕድ ነገር እዩ ካብዘን ሃገራት እዚኣተን እየን ዝወስዳ ስለዚ ኢማራት ንኣብነት ቀልጢፉ ክገብረ ኣይኮነን ግን ኢማራት ብዙሓት ሃገራት ካብ ኢማራት እየን ዝገዝኣ ምክንያቱ ኢማራት ናይ ንግዲ ቦታ ስለዝኾነ ካብ ቻይና ካብ ካልኦት መፃው ኣሎ ስለዚ እዚ መንገዲ እዚ እናቐፀለ እንድሕር ከይዱ ሰብ ብዘይ ዶላር ንክነብር ዝበለፀ ይክኸውን ወይ ክከኣል እዩ ኣሜሪካ ድማ እቲ ዝሓየለ ኣፅዋር ናታ ዶላር እዩ ዶላርን ፋይናንሻል ኢንፍራስትራክቸርን እዩ ስለዚ እዚ ግዜ እዚ ዝጉዕዞ እዚ ዝበለፀ መድረክ ንዓለምና እናመፀ ዝኸይድ ዘሎ ስለምንታይ ኣሜሪካ ብቁጠባ ጥራይ ደይኮነስ ብሓይሊ ጥራይ ደይኮነ ብዶላር እያ ነዚ ዓለም ዝያዳ ትቆፃፀራን ተንበርክኻን ፀኒሓ እቲ ቀንዲ እገዳናታ ድማ ናይ ዶላር እገዳይ ነይሩ ስለዚ ኤርትራ ንነዊሕ ዓመታት ዝተፀበየቶ ነገር እንተነይሩ ናይ ዶላርን ናይ ካልእን ዕብለላ ክእለየላ ትደሊ ነይራ እያ ፕሬዚደንት ኢሳያስ ብዙሕ ግዜ ተዛረበሉስ እዩ ድሮ እቲ ዝዝረብ ዝነበረ ብተግባር ናብ ግብሪ ናብ ጭቡጥ ነገር ክኣቱ ድማ ንርኢ ኣለና ሕጂ እዚ ዲዶላራይዜሽን ዝበሃል ሓደ ካብቲ ብዙሕ ግዜ ዝዝረበሉ ዘሎ መዓልታዊ ድማ ከም ኣጀንዳ ኮይኑ ዝመፅእ ዘሎ ኣርእስቲ እዩ ስለዚ ነዚ እውን ምክትታል የድሊ በቲ ወታደራዊ ኩነታት ንርኢ ፀኒሕና ብቁጠባዊ ኩነታት ድማ እቲ ምንቅስቃሳት ንሪኦ ኣለና ስለዚ ናይ ኣሜሪካ ድራማታት እናረኣና ከለና ሓንቲ ብዝለንቀነ መዛረቢት ኮይና ዘላ ስሙ that the world sees Chinese President Xi Jinping laughing. Known for stern, tightly controlled image, Xi was recently caught on camera sharing a few light moments, first with President Donald Trump in Busan and then with South Korea's President Lee Jae-myung. The photos released by the White House show a side of Xi rarely. Our next report. እንታይ ስከይብልሎ ናይ ባሓቂ ካ ትግረም ናይ ዶናልድ ትራምፕ ድራማ መዓልታ ወሰልቺልና ዘሎ ናይ ቻይና ፕሬዚደንት ፍሽኽ ክብል ተራእዩ ይፈልጥን እዩ ናይ ባሓቂ ሲሪየስ ናይ ቢዝነስ ሰብ ምዃኑ እዩ ዝንገር ለንቀነ ግን ፍሽኽ ክብል ስለተራእየ ድራማ ተቐይሩሎ ንሱ ኣብ ዶናልድ ትራምፕ ሓንሳብ ምስ ገለ ክኸቢ ሓንሳ ገለ ክገብር ብድራማ ተፀሊልና ዘለና ኣብ ቻይና ድማ እንታይ ስካ ዛረቡ ኮይኑሎ ፕሬዚደንት ሺ ፍሽኽ ክብል ተራእዩ ተባሂሉ ብዙሕ ትንተና ብዛዕባኡ ክዝረብ ኢና ንሰምዕ ዘለና I mean, we are living in a crazy time. Again, እንታይ በሃል ኮይኑ ብፍላይ ምስ ቻይና ክራኸብ ምስ ዶናልድ ትራምፕ ክራኸብ ከሎ ኣብ ገለገለ ክፋላት ፍሽኽ ከም ዝበለ እዩ ዝንገር ስለዚ እንታይ ስለተረኽበዩ እዚ ገፅ ሓድሽ ገፅ ናይ ቻይና ሲ ከመይ ገይሩ ዝመፅእ ዘሎ ካበይ ዝተበገሰ እዩ ዝፍሽኽታ ዝናበሉ ብዙሕ ሰባት ይዛረብሉ ግን again we can ignore that part ሕጂ ናብ ቁጠባ ክንቅፅል ኢና is on course to become the world's first trillionaire. Tesla shareholders have approved a record-breaking pay deal for its boss. After the announcement, Mr. Musk, who's already the world's richest man, took to the stage and danced to chants of his name. To receive the unprecedented payout, he must drastically raise Tesla's market value over 10 years. If he does this and meets various targets, he'll be rewarded with hundreds of millions of new shares. The scale of the package has drawn criticism, but Tesla... Elon Musk ሃብታምና ዓለምና ምዃኑን ነዊሕ እዋን ሰሚዕኩም ይኹም ቢልዮኔር ዝሃብተ መን ዓለምና እዩ ወል እቲ ሃብቲ ክሳብ ሎሚ ሃብታም ብምንታይ ኢና ንገልፆ ነርና ብቢልዮኔር ኢና ንገልፆ ነርና ናት ኤኒሞር ኢሎን ማስክ ትሪልዮኔር ክኸውን ቀሪብሎ ትሪልዮን ኣይኮነን ቢልዮን አይደን ቁጠባ ናይ ኤርትራ ብዙሓት ከም ዝገልፅዎ 3-4 ቢልዮን ኢና ንብል ኢሎን ማስክ ግን ናይ ኣፍሪካ ቁጠባ በፂሑ ኣሎ ሕጂ ድማ ኣብተን ትሪልዮኔር ክለብ ዝበሃል ውሕዳት ሃገራት ናይ ትሪልዮን ቁጠባ ዘለዎን ስለዚ ንበይኑ ንሱ ካብ ብዙሓት ሃገራት ተኣኪበን ንላዕሊ ሃብታም ክኸውን ከም ዝኽእል ዝንገር ዘሎ ብኸመይ ሓንቲ ካምፓኒ ናቱ ካብቶም ብዙሓት ካምፓኒታት ናቱ ተስላ እያ ኣብታ ተስላ ድማ ሓደ ቻሌንጅ ሂቦም ኣለዉ ናይታ ተስላ ትበሃል ማርኬት ካፕ ወይ ማርኬት ካፒታላይዜሽን ናታ
نابجله نبشون 8 تريليون دي نابجله تبصح كايا 1 تريليون دولار بوناس كتبوها بخيلهم ملو I don't know كم زربا كم عينت كنتات سمعي فلتني إذا عند زريكا أبتلع على وايد درجة دوب كم زي اللي أبت تحت وايد درجة زلوا سب دموزون قال مليون كل جزء بقصص مساعة وي قبل العدد الرجال زلوجن وسيد تمسيخة انت عينت كفليت كم زوها بكا زجرمي تا كامبان ناتويا جنسو ولا مسراتنا تا مرحيان تخونه شير هولدرز أنا نبعلي بركتات اللي نبزا كامباني زيا سلازي كم نقول زلنا تنايتا كامباني فاليو اللي على النحر قيدو إلى ماسك كسب 1 تريليون باكج ناي بيمنت كوهابو مخانو بوناس كوهابو مخانو هابتنا تدما بزا كامباني زيا تراي تريليونير كوين مخوني مالتي قبل اليو سبيس اكس وصغلو قبل اليو تناي بور كامبانيز بالالو نيورولينكس بالالو كالوت معاد كامبانيات يزلو سلازي علمنا هابتي وحدات ابيد وحدات سباتينا تاكب زخي زلو كبال كلو حكي مزنا تكنولوجي قبل عليه دما اكس وسغلو زنا تويتر اكس اي زبنا اي اي كامباني وسغلو I don't know man تي نكت زاربلو ولا ناخذ قلصلو نكبيديو زغونه زبلو زلو تشالنج اندر حق خوين بزح سبب ستاك ماركت زلو نصبوك خيدي معناته بركناي تسلا وي ونا بتفاندتات S&P 500 دي كاله غزي خان تلغا تبركنايتا كامباني كوسخ سلازخل زباز حسب كرب حلو زغلي الى ماسك نز تشالنج زخ غبري خلدو well الى ماسك غبري ايكلني مبال ابغبن يابزوانزي معناته he has proven time and again بتدغاغامي كغبر زخلن كفتر زخلن مخانو سبزي درو ترايلو سلازي انصار الى ماسك بيت مغبار حدغا يزبحال سلازي ملو بملو دخ غبر يخل فرق دخ غبر يخل كمي غبر يخل نغزي نغدفو الى ماسك جن كغبرو خمزخل تخلو كم زلوسي نامنينا معناته بزح كغبر زي كل زبحال زنبره زخاله سب سلازخونه نتو من سياد دما مخري fastest way to build wealth in your 20s. How old are you? I'm 23. Yeah, dude, you should just be 23 and enjoy your life. Who told you that? My mom. Exactly. Your mom's going to tell you, enjoy your life, because she, somewhere along the line, quit. You should freaking hustle right now. You should not enjoy your life at 23. You're not entitled to enjoy your life at 23. You should suffer right now, pay the price, do the work, put in the work, make the الزربا زي نورمال بزح سايت سمعاني خا ود 10 عامات كلغا نشتي خزلخا انجوي كبرون علم زرا كم زقبر يلوم زما خر خلو مبزحتهم تمكم زما خرد ما بعلم زي تعوتي ما بيوتهم ابيوت كتعوت ليخا بفلاي بقطبا صبوق صراح صبوق بوزيشن كتبصح تدليخا اسراتات انرجي خلكا نشتي كلغا ليتم معلتن كسرح لك امين ابي ارتراز دون غري حدارك تفلخ لها لعلمان غزيها سرع زلكا ኣብዚ ደገ ምስ መጽ እዚ ህውተ ተኣትዩ ዘሎ እምበር ንሽተይ ከለኻ ጉልበት ከለካ ሓይሊ ከለካ ንሽተይ ተለኻ እንታይ ደለካ ሓይሊ ኣለካ ገንዘብ የብልካን ከምኡ ድማ ኣሚን ሰለስተ ቫሪያብልስ ኣለዋ ገንዘብ ግዜ ኤነርጂ ብላ ንሽተይ ከለኻ ኤነርጂ ኣለካ ግዜ ኣለካ ገንዘብ ግን የብልካ ስለዚ ገንዘብ ንኽትረክብ ኤነርጂኻን ግዜኻን ኢፌክቲቭ ንኽትጥቀመሉ ኣለካ ምስ ዓበኻ ዓብ ምስ ኮንካ حيلي بالكان زخون قبر جنزبن جزين كل وكاي خلي سلزي نتن نجارات أبن سنتك نتحيل خاتتك إمكا عبنا جر كتجبر سعر نابله جراند كاردون هذا كابتم عبيتي عوتات إنفلونسرسيو بليونيريو مخرناتهم تسمع كلمة تتربح تخل. Weeks ago, NASDAQ was running and Bitcoin was going sideways, right? And so I think that what people are really trying to figure out is it correlated? Is it non-correlated? Is it inversely correlated? And part of it is that Bitcoin is still in this transition period, you know. أبزي وانزي حدا زربالو تي كريبتو بفلاي مستي جنرال داغا تي بيتكوين تايم تسسار له نزبل مبزح تسب تخكلن يعمل سكر قبلي كعلن تحتجن بيتكوين تحت خلو بوحدات سناتي من بوحد قرشتات زغزو مع بيتكوين حيزوم زنبرو ابزل على واي درجه واغا مزبصه كشطو سلازجمرو نتي شطو زلو دما بانكتاتن كالوت انستيتيوشن يغزو سلازلو اتو واغا قصالي ولق زلق كبل يرلو اتي زدما اي بي او مومنت بالتا مالتيو اتي كامباني وي بيتكوينز بالا مين ستريم يمص سلازلو كابتوم مجمريا ግለሰባት ናብቶም ኢንስቲትዩሽንስ ይሰጋገር ስለዘሎ ድሕሪዩ ትንላዓለም ኻት ዝመጽ ይብሉለው ስለዚህ ነቶም ኪላታ ሰሚዕኩም ዘድልስኩም ትገብሩ ይመሕፀነኩም ሕጂ ተመሊስና
ነትዕድስ ተጠቀሙ ለክም ኢለ እጂ ናብትና ይዞባና ጁላዎች ሳይሆኑ ብዙ ብርሃኑ ጁላዎችን ለመረዳት እንዲያግዝም በዚሁ ጉዳይ ላይ የተናገሩትን እናስታውስ። የነፊልድ ማርሻልን ውሸቶች አከታተለን እንመልከት። በ2014 ዓ.ም ታንኮቻችንና መድፎቻችንን በሙሉ ወሰዱብን አሉ። በ2017 ደግሞ አብዛኛው ትጥቅ እኮ ተርፏል፣ በሰሜን እዝ ጥቃት እነሱ እጅ አልገባም ይላሉ። ሁለቱንም ጎን ለጎን እናስታውሳቸው። መድፎቻችን የወሰዱብን ቁጥር ስፍር የሌላቸው ታንኮቻችን በሙሉ ወስደዋል። ቀላል አይደለም የተወሰደብን። የሶስት ሜካናይዝድ ክፍለ ጦር ታንክ ነው የወሰዱት። በዛ ሁኔታ ውስጥ መዋጋት ትክክል አይደለም። ሰሜን እዝ እንታይም ዝብል ዘለው መቸም ሻዕቢያ ሓየት ኩሉ ጊዜ መሰገረመ እንዲሁ ብርሃኑ ጁላ ኣብቲ ጊዜ ናይ ሰሜን ኩናት ዝነበረ መዓት ኣጽዋሪ ማሪኹ ወሲድልና መዓት ኣጽዋሪ መንጢልና መዓት ታንክታትን ናይ 3-4 መካናይዝድ ሰራዊት ዕጥቅናቱ ስንቅናቱ ኣጽዋርናቱ በሙሉ ሻዕቢያ ከም ዝወሰዶ ተኣሚኑ ነይሩ። ሕጂ ግን እቲ ሽዑ ዝተወስደ ኣጽዋር ኣንጻሮም ክመጽእ ከም ዝኽእል ምስ ፈለጡ እንታይ ክብሉ ጀሚሮም ይብሉ ኣለዉ ውሑድ ኣጽዋሪ ተዋሂብና ይብሉ ኣለዉ። ስለዚ ብርሃኑ ጁላ ኣበይና ኢኻ ዘለኻ ኣይና ይተሓሶት ኣይና ኢኻ ተሓቂ መብዛሕትኡ ሰብ ነቲ ቅድሚት ዝበሎም ሻዕቢያ ብዙሕ ከም ዝወሰዶም ካብ ብዙሓት ምንጭታት ክወፅእ ተራዩ። ኤርትራውያን ድማ ከም ትሪእዎ ዘለዎም በዓል ኤሪ ናሽናል ኢንተረስት ከም ዝናገበሩ ወታደራዊ ዓቕሚ ናይ ኤርትራ ብተደጋጋሚ ዘንፀባርቕ ዓቕሚ ከርእዩ ኢና ንርኢ ዘለና። ሓደ ካብኡ ድማ ነታ ዘላታ መሊሱ ንምድሃሎም ይመስለና ብስምዑ አቅማቸው በተመለከተ ኤርትራ አቅም በተመለከተ እንደዛ አይደለም። ያሁኑ ግምገማ ለየት ይላል። ኤርትራ ሙሉ በሙሉ አገሯን አጥራለች፣ በቴክኖሎጂ ታጥራለች፣ በሚሳኤል የኢትዮጵያ አይነት ሚሳኤል ታጥቃለች። አሁን ትላንት ያገኘነው መረጃ ነው። ብልጽግና ራሳቸው አሁን የአየር ኃይልም ከከፍተኛ መኮንኖች የተገመገመ ነው እና ኤርትራ እኛ እንደምንላት አይደለችም። በድሮንም በሚሳኤልም እኩል የታጠቀች ነች። የቁጥር 10 100 ወይ 90 በሚባል ካልሆነ በስተቀር ልዩነት የለውም። እኛ የታጠቅነው መሳሪያ ታጥቃለች የሚል ግምገማ አላቸው እና ሳም ሶርት ኦፍ ፍርሃት ነገር አለ። ከገመገሙት በታች ነው አይምን ከገመገሙት በላይ ሆና ነው ያገኙት ይሄን ነገር እንዳ ብልጽግና ድማ ይብላሎ ጽቡቅ ገሪዩ ደስማም ዘሎ ስታሊን ቶም እንዳ ብልጽግና ድማ እንታይም ዝብሉ ዘለው ሻዕቢያ ምናልባት እቲ ንሕና ኣለና ኢልና ንጀሃረሉ ዘለና ኣጽዋር ኣለዎም ይተዓቕሚ ምናልባት ብቁፅሪ ንሕና ልዕልዮም ወይ ገለ መለክ ትብል ትኽእል ትኸውን ግን እቲ ኣለና ንብሎ ዘለና ኣጽዋር ሻዕቢያ እውን ኣለዎ እዩ። ስለዚ እንገብሮ ዕንደራ ቀሊል ክኸውን ኣይኮነን። እዚ ድማ ብኩሉ መንገዲ ዝወፅእ ዘሎ ሓበሬታ እዩ። ጽቡቕ እዩ ድማ ከምዚ ዓይነት ሓበሬታ ክበፅሖም ኣለዎ ቢካዝ I don't want ኣነሲ ሚስ ካልኩሌሽን ናይ ኣብይ ኣሕመድ ክርኢ ደልን እየ ዘለኹ ግን ገለገለ ሰባት ድማ ይብሉ ዘይተርፍ እንድሕሪ ኮይኑ እቲ ኩናት ዘይገጥፎ ምዃኑ እንድሕሪ ፈሊጥና ዋላ ይጀምሮ ምክንያቱ ግዜ ምግዛእ ንዑ ጽቡቕ እዩ ንዓና ኣይኮነን ጽቡቕ ኣነ ከምየ ዝብል ኣብይ ኣሕመድ ታ ዝደኸመት ኢትዮጵያ ሒዙ ዘሎ ኣብዚ እዋን እዚ ኩሉ ድማ አንጻር ኣሎ ግዜ ምሽማት ማለት ንዑ ከዋፅኦ ዝኽእል ታክቲክ እዩ። ስለምንታይ ሰብ ኣለዎ ብዝሕ ኣለዎ ዓለም ድማ ክትሕግዞ ትኽእል እያ ናይ ዓለም ነውፅእ ምስ ተዓልየ ኣብ ጎኑ ክስለፉ ዝኽእሉ ሃገራት ክስእን ኣይኮነን። ስለዚ ነዚ ኣብ ግምት ኢኻ ነቲ ዝገብሮ ዘሎ ዕንደራ እንድሕር ዘይተርፍ ኮይኑ ኣቐልጢፉ እንተገበረ እውን ፀገም ኣይኮነን። የግዳስ እቲ ንሰምዖ ዘለና ዘረባ ብኩሉ መንገዲ ንኣቢ ዎች ኣውት ኣካለ ሽግር ከይተኣቱ ዝብል መልእኽቲ ብኩሉ መንገዲ ይመፆ ከም ዘሎ ኢና ንርኢ ዘለና። እቲ ሕቶ ተጋሩ እዮም ሕጂ እቲ ጉዳይ ናብ ትግራይ ምዃኑ ዳርጋ ዝበዝሐ ሰብ ኣሚን ኣሎ። ምክንያቱ ኣብዚያ ስምዕዋ ተጋሩ ኸ እንታይ ዓይነት ምድላዋት ኣለዎ? ናይ ኤርትራ ሉዓላውነት ጊሶም ዓሰብ ክውንኑ ትሩ ኮዝ ክኸውን ኣይኽእልን ፖለቲካል ኮዝ ኦር ኢኮኖሚካል ኮዝ ይኸውን ዝኽእል ሶ ኣብ ጉዳይ ኣብ ልዕሊ ህዝቢ ትግራይን ኣብ ልዕሊ ህዝቢ ኤርትራን ኣብይ ኣሕመድ ዝኸፍቶ ኩናት ናይቲ ኩናት መልክዕ እንታይ ክኸውን መሲልኪ ኣብ መንጎ ትሩ ኮዝ ዘለዎም ህዝብታትን ኣብ መንጎ ወራራይ እዩ ይኸውን። ሕዚ ንሕና ንኹን ኤርትራውያን ዝሰርቫይቫል እዮም ክዋግኡ ንሓልዋት ንድሕነት እዮም ክዋግኡ ሕዚ ዘሎ ናይ ኤርትራ ሰራዊት ንሕና እውን ናይ ትግራይ ሰራዊት ከምቲ ቅድሚ 5 ዓመት ቅድሚ 3 ዓመት ኣይኮነን። ሕዚ ኣብይ ኣሕመድ ዝምክሐሎም ኣፅዋራት
ሰራዊት ኤርትራ ከም ዘይብሉ ንሕና ከም ዘይዓጠቕናዮ መረጋገፂ የብልና ንዝምልከቶም ክገድፎ ስለ ዝደለኹ ማለት እዩ ኤርትራውያን ብባህርዮም እዚ የለና እዚ ንገብርና ኢሎም ኣይጀሃርም እንታይ ከም ዝገብሩ ትኹነታት ምስ ተፈጠረ እዩ ንሕና እውን እንታይ ከም ንገብር ትኹነታት ምስ ተፈጠረ ኢና ነርኢ ኣርኢናዮም ናውን እቲ ወታደራዊ ባላንስ እቲ ሚሊተሪ ፓወር ባላንስ ብዝተዛበዐ መልክዑ ከይንሪኦ ከይንምዝኖ ጥንቃቐ የድሊ እዩ ኣብይ ኣሕመድ ካባና ብሓይሊ ኣየር ብልጫ ክህልዎ ክኽእል እዩ ብኻሊእ ግን ብልጫ ይህልዎ ብዝኾነ ይኹን ተኣምር ብኻሊእ ብልጫ ክህልዎ ይኽእል ሓይሊ ኣየር ዘይኮነስ እቲ ሰብ እዩ ሓፈሻዊ ኩናት ዘዕውት ኤርትራውያን ዓዲ እዮም ሓይሊ ኣየሮም ፍሉጥ እዩ ኣብይ ዝዓጠቑ ኩሉ ከም ዘይዓጠቑ ስታይ መረጋገፂ ኢና እዚ ኩላይ ባሕሪ ሒዞም መቸ ብሓፈሻ እንታይ እዩ ትዘረባ ከም ንሪኦ ዘለና ኩሉ እቲ ግምገማ ኩሉ ሰብ ኣብ ግምገማ እዩ ዘሎ ሓንቲ ነገር ግን ናተይ ትዕዝብቲ ጥራይ ድያ ዋላ ካልኦት ኤርትራውያን ከምኡ ትዕዝብቲ ኣለዎም ኣብዚ ጉዳይ እዚ ናትኩም ርእቶ ክሰምዕ ምደለኹ ተጋሩ ኣብቲ ግዜ ኩናት ናይ 2020 ክጅምር ከሎ ናይ ኩናት ናይ ትግራይ ናይ ብልፅግና ክጅምር ከሎ ብዙሕ እቲ መርሕነት ናቶም ፍንጣሕጣሕጣሕ ሕብል ነይሩ ብወታደራዊ ዓቕሚ ሎሚ ልዑል ጥንቃቐ ዘለዎ ዘረባ እዮም ዛረቡ ዘለዉ ሜይቢ ምስ ሻዕብያ ምፅማት ወይ ምስ ኤርትራ ፀሚዶም ዘለዉ ዝተማሃርዋ ነገር እንተሎ ምስጢርካ ክትዕቅብ ከም ዘለካ እዩ That's a very, very important one. ከም ትሪእዎም ዘለኹም ዳርጋ ካብ ህወሓት ዝመፅእ ፈንጠዝያ ወይ እውን ጠራዕራዕ ዝብል ዘረባ የለን ኣብዚ እዋን እዚ ብጥንቃቐ እዮም ቃላቶም ዘምልቑ ዘለዉ እዚ ድማ ኤርትራ ዋላ እኳ ንሕና ሓደ ሓደ ግዜ ክትህድድ ኤርትራ እንደልያ እንተኾና ኤርትራ ይትህድድን እያ ኣብ ባይታ ግን እንታይ ከም ዝገብሩ ሻዕብያ ኩሉ ይፈልጥ እዩ ብፍላይ ብወገን ብልፅግና ዘሎ ድማ ፅቡቅ ጌሮም እዮም ዝፈልጡ ዳርጋ መዓልታዊ ብልፅግና ኩሉ ምስጢሩ ቀደም ኣብይ ኣሕመድን ጀነራላቱን ኩሉ ምስጢሮም ንኣቢ ከም ዝነገርዎ እዮም ዝነግሩ ንኢሳያስ ወታደራዊ መራሕቲ ናይ ኤርትራ ምንታን ክሕግዝዎም ኢሎም ኩሉ ምስጢሮም ከም ዝነገርዎምን ስለዚ መንግስቲ ኤርትራ ሰራዊት ኤርትራ ነቲ ምስጢራት ናይ ሻዕብያ ናይ ብልፅግና ፅቡቅ ገይሩ ከም ዝፈልጦ ዝነበረን ንዑ ክጥቀመሉ ኣብ ዝደለየ ቦታ መዓላ ክገብሮ ከም ዝኽእልን ከምኡ ድማ ብዙሕ ወታደራዊ ዓቕሚ ካባታቶም ከምኡውን ካብቲ ህወሓት ወሲዱ ነይሩ እዮም ዝብሉ ኣብ ልዕሊኡ ብዙሕ ግዜ ኣፅዋሪ ገዛእ ኣሎ ግብፂ ትሕግዞላ ካልኦት ሓይልታት ትሕግዝዎ ኣለዉ ዝብል ዘረባታት ብዙሕ ግዜ ኢና ንሰምዕ ዘለና ስለዚ ኤርትራ ድማ ሓንቲ ካባቶም ፍልይ ዝገብራ ነዚ ኩነታት እዚ ኣርሒቓ ዝሓሰበትሉ እያ ዳትስ ዋይ ድማ እቲ ንሪኦ ዘለና ኩነታት ኣብዚ ሕጂ ብወገን ኤርትራ ኣብሰሉት ናይ ኮንፊደንስ ምልክት ኢና ንርኢ ዘለና ማሕበረሰብ ዓለም ጌጋ ካልኩሌሽን ከይወስድ ብተደጋጋሚ ከይተረበሹ ከይፈርሁ ህድእ ዝበለ ኣሜን ፕሬዚደንት ኢሳያስ ኣብይ ኣሕመድ ውግእ ክውጀልካ እናበሎ ከሎ ንሓሙሽተ መዓልቲ ንግብፂ ፀገይሽ ምክንያት ካብዚ ንላዕሊ ኮንፊደንስ የለን ካብዚ ንላዕሊ ኮንፊደንስ ዴሞንስትሬሽን የለን ኣብይ ኣሕመድ ንጎንደር ምኻዱ ጥራይ ኣገሪምዎ እዩ ዘሎ ከመይ ጌርካ ኣዲስ ኣበባ ንጎንደር ክኸይድ ክኢሉ ክሳዕ ክንዱ እቲ ዲፍረንስ ስለዚ ኤርትራ ነዚ ጉዳይ እዚ ብቐረባ ትከታተሎ ከም ዝነበረ ገለ ካብቲ ምስጢራት ናቶም ድማ ንድሕሪት ምልስ ኢልና ክንሰምዖ ዘለና እዩ ምክንያቱ ተጋሩ እንታይ ይብሉ ኣለዉ ኣቢ ድማ እንታይ ይብላ ኣለዉ መንግስቲ ትግራይን ማእኸላይ ወታደራዊ ኮማንድ ኣቶም ሃርበኛታት ናይ ማን ፈደይቲ ሕነ ናይ ሎሙ ፅራሕ ዘይኮንኩም ናይ ፅባሕ እውን ተስፋ ከምቶም ካልኦት ኣርምታት ንስኻትኩም እውን ናቶም ኣካል ከማኣቶም ናቶም ኣካል ናይ ሰራዊት ትግራይ ኣካል ኮይንኩም ከም ሰራዊት ትግራይ ኣካል ሃብል ናይ ትግራይ ኢኹም እሞ ብኣኹም ቀሲና ተሓቢና ኮሪዕና ኣለና ኩርዓትን ክብርን ይሃብኩም ኢልካ መልእኽቲ የብፅሐለይ ተባሂለ መልእኽቲ የብፅሕ ኣለኹ ብወገን ትግራይ ምድላዋት እንታይ ከም ዝመስል ዘሎ ኢና ንርኢ ዘለና ሓደ ዓቢ ብድሆ ኣብ ቅድሚኦም ኣሎ እቲ ብድሆ እቲ ተጀሚሩ ኣሎ ስለዚ ዘይተርፈ ኣብ ሃገርካ ናብ ህላወይኻን ዝመፀካ ጉዳይ ካብ ኮነ ድማ ዘይግባእ ኩሉ ዝከኣሎም ኩሉ ዘሎ ዋጋ ንክኸፍሉ ድልዋት እዮም ደብረፅዮን ድማ ነታ ጉዳይ ፕሪቶርያ
سمع بريتوريا نتفرم سيفلتين يبلنا ذل نتفرم سيفلتين نحو حتى يفلتك هذه نأخذ سيفلتين نتسمع يخبرن مالك ما ينسى كفير ما ون سلاي سلاح واحد سلام فيدرال منكست تغير توم زغدو بتي امباسادر ريدوان نيرو هذا ما جيتاچو تفرم نسوس نتكالس وكيلهم زفرموا ساعات امبر نايبينهم حزن ناي ريدوان نا جيتاچو زبال سمع الا سنه بالكسبات خوينو هالي زلواي منكست يتبعيو كوصوم زلو تزيوصيوم صحزونه يوصومن ناتحالافنتي نسوم تزيوصيوم تمزابليون كملس يخالن تسددون كملس يخالن توازلون حرخوت يخالن من يزعل كفازلو معلو ما خلاي منكستي حزن واحد توهاله نور تسقطو خنبل ينخلن بسرون حاجه بتسمعنتهم كما يكون نور تقطوني يبحال سوق الكاون ማለት የታቸው ካንት ፈልጦ መራሒ መጨረሻውን ያው ከምጉጅለን ስራህ አይኮን ከምጉጅሉ ብሔራዊ ክህደት ነው በአጣና መስል ብልጽግና ተሰርሕ ዘልይ ናይ ብልጽግና ሽመኛይ ሚኒስተር ስለዚህ ወኪል ብልጽግና ነበር ወኪል ትግራይ ሆነ ይኸለን ዛዓላ አላውነት ታይ ሊዘረር ናይ ትግራይ ዛዓተ መዛልቲ ታይ መልከቶ ወገኑ ብልጽግና تصحፋ ከይዶ ሆይንታ አይዝብል ህወሓት ኦሬዲ ነቲ ኩነታት እዚኣ መግለፂ እዚኣ ምስ ምንታይ ተሓዝዋለሁ ምሕዳር ትግራይ መግለፂ ዝቃረብ መግለፂ ዘርጊሕሎም ግዜያዊ ምሕዳር ትግራይ ነቶም ወጥሪ ዘጓህሩ ዘለው ዝበሎም ምዕባልታት ዘለዝብን ሰላማዊ ልዝብ ምስ ኩሎም ዝተዓጥቑን ዘይተዓጥቑን ሓይልታት ትግራይ ዝፀውዖ ኮይኑ ህወሓት ግን ነቲ ወጥሪ ሰማይ ዘዕርግ ዝተባሃለም ጥንኩር መግለፂ ዘርጊሕሎም መንግስቲ ኢትዮጵያ ንስምምዕነት ፕሪቶሪያ ብምጥሓስ ናብ 28 ጥቅምቲ 2018 ዓ.ም ኣብ ዘውግሕ ለይቲ ደብዳብ ድሮን ፈፂሙሉ ክብል ኣረጋጊፀሉ ህወሓት እቲ ደብዳብ ድሮን ኣብ ልዕሊ ኣባላት ሰራዊት ትግራይን ነበርቲ ተኸባብን ጉድኣት ኣብፅሕሎ ዝበለ ህወሓት ስለዚ እንታይና ንርኢ ዘለና ደብረፅዮን ዝዛረቦ ዘሎ ውዕል ፕሪቶሪያ ወቅዓዊ ዳ ሕጂ ንሪኦ ኣለና እምበር ነዊሕ እዋን ከፍርሶ ዝፀንሐ ብግልፂ ከፍርሶ ምዃኑን ኣብ ልዕሊ ትግራይ ዝደልዮ ዝነበረ ኩነታት ድማ ነቲ ትግራይ ብኩሉ መንገዲ ክሃርሞ ይዳሎ ከም ዝነበረን ናብ ጀነራላቱ ዘቕንዐ ሓያል ዝኾነ ታርጌት ዝኾነ መጥቃዕትታት ክገብር ከም ፀንሐን ኣብዚ እዋን እዚ ድማ ኩሉ እቲ ነገራት ፈታቲሑ ብግልፂ ዝኾነ መጥቃዕቲ ናብኦም ገፁ መፅኡ ከም ዘሎ ኢና ንርኢ ዘለና ስለዚ it's a very interesting time ሕጂ ነዚ ንምትግባር ምናልባት ኣብዚ እቲ ናይቲ ህዝቢ ርእቶታት ክንርኢ ክንፍትን ኢና ኣብዚያ እስከስምዑ ፅንዕኒ ብምክንያት ኣብይ ኣሕመድ እዩ ኣብ ምዕራብ ትግራይ ኣብ ኣሕመድ ፅንሓና ኣነ ዝብለካ ማነ ታብለካ ምስለካ ስምዐኒ ነግርካ ምዕራብ ትግራይ ሲፋንዶ ይኮነን ሒዝወኒ ዝብለካ ዘሎ ቀዳምፀ ዘለካ ፋኖ ምስ ፋኖ ፅምዶ ስለ ዝርኢ ዘለኹ ፋኖ ሲ ብዛዕባ ራያ ወልቃይት ምዕራብ ኩሉ እዚ ሲ ይኣምነልካ ድዩ ወቅት መለጥ እንተተመሊስካ ስቕብለካ ድዩ ወይ ከዓ ናትካ ኢልስ ይኣምነልካ ድዩ መልስ ስለዚያ ማነ ኮ ነግረካ ኣለኹ እንታይ ብለካ ኣለኹ መስለካ ሕዚ ሲ ምዕራብ ትግራይ ልዕሊ ፋኖ ኮይኑ ክላሽ ሒዙ ዝሕልዎ ዘሎ ናይ ፌደራል መንግስቲ እዩ ናይ ኣብይ መንግስቲ እዩ አንታ ናይ ዝሕልዎ ዘሎ ጠፊኒ ኮንኩ ንፈልጥ ኣነ ዝገርመኒ ሲ ነዚ ሰብ እዚ ሲ ፖለቲካዊ ትንተና ክነግሮም እዮም ደምፅዎ ኣፍኮርስ ኣብ ሚድያ ሰዓቢ ስለ ዘለዎ እቲ ቪድዮታት ፅቡቅ ንክኸይድ ይሕግዝ ዝኸውን እዩ ዲስ ጋይ እቲ መንጎ ዘሎ ማለት ንምንታይ እዮም ኣቦ ምስ ዲቤት ዝገብሩ ኣነ ይርዳእንን እዩ ምክንያቱ ቤዚክሊ ፋኖ እንታይ ሒዙሎ ኢኻ ክትብል ዘለካ ፋኖ ኣብ ግዜ ኩናት ካላርእሲ ነይሩ ሕጂ ፋኖን ትግራይ እንታይ የራኽቦም እንተር ኢልካ ንሱ ኣብ ርእሱ እቲ ምዕራብ ትግራይ ዝበሃል ምዕራብ ትግራይ መን ሒዝዎ ዘሎ ፋኖ ድዩ ሒዝዎ ዘሎ ምዕራብ ትግራይ ፋኖ ንባዕሉ ይደልዮ ግና ይረኸቦን ኣሎ ኣብይ ኣሕመድ ዝበሃል ብልፅግና እዩ ሒዝዎ ዘሎ ስለዚ ተጋሩ ዕላምኦም ሓደ እዩ ብምዕራብ ትግራይ ተኾነ ፀገሞም ኣብይ ኣሕመድ እዩ ብራያ እንተኾነ ፀገሞም ኣብይ ኣሕመድ እዩ ብዓፋር ተኾነ ፀገሞም ኣብይ ኣሕመድ እዩ ኣብ ምሕደራ ይኹን ኣብ ባጀት ተኾነ ፀገሞም ኣብይ ኣሕመድ እዩ ስለዚ ፋኖ ምስኦም ዘገራጩ ነገር የብሉ ምስ ፋኖ ነቲ ምዕራብ ትግራይ እንታይ ክገብርዎ ኣብ መወዳእታ እቲ ዲቤት ካላርስቲ እዩ ምክንያቱ ፋኖ ይፀልኣካ ይፈትወካ ይኮነ ትሕቶ ፋኖ ኣብ ረብሓካ እንታይ ሒዙሎ እዩ ነቲ መሬት ኣይሓዞን ኣሎ ዝቋፀሮስ ይኮነን ስለዚ ምስ ፋኖ ዘተፋንን ምክንያት እውን የብልካ ስለምንታይ ንፋኖ ክጣበቕ ወይ እውን ነቲ ኣብ መንጎ ፋኖን ትግራይን ዝግበር ፅምዶ ዝፈርሆ ዘሎ ኣብይ ኣሕመድ ኣብ ስልጣን ክቕፅለሉ ስለ ዝደሊ ዘሎ
ስለምንታይ ከን አብይ አሕመድ ኣብ ስልጣን ክቕፅለሉ ይደልሎ አብይ አሕመድ ሓጊዙ ኣስመራ ደብፅሖ ስለ ዝመስሎ ዘሎ ነዚኦም ፖለቲከኛታት ኢሎም ነዚኦም ዝስዕቡ ሰባት ምህላዎም ካይሕዝነኒ አብይ አሕመድ አዲስ አበባ ካብኣ ወፂኡ ነቲ ሃገር ከመሓድራ ዘይከኣለ ዘሎ ብፍሉይ ዓጃቢ ናይ ክፍለ ሰራዊታት ናብ ኣምሓራ ዝኸይድ ዘሎ ከምኡ ድማ ንኦሮሚያ ብመኪና ከይዱ ይፈልጥን እዮም ኢሎሞ ኩሉ ግዜ ብነፋሪት እዩ ዝኸይድ ስለምንታይ ብመኪና ህዝቢ እውን ይኸይድ የለን ሴኪሪቲ ውሕስነት የብሉ ስለዚ እዚኦም ሰባት እዚኣቶም ምዝ ዲቤት ምግባር እንታይ ዘርእየካ ሓደ እዞም ሰባት እቶም ኣብዚ ደንበ ተቃውሞ ኣነ እኳ ተቃውሞ ትብል ነዊሕ ዓመታት ተጠቂመላ ኣብዚ እዋን እዚ ደንበ ተቋመርቲ ትብል ቃል ብትክክል ነዚኣቶም ትገልፅ ቃል ኮይና ረኺበ እያ ወላ ምቁማር ከማን ክእለት ኣለዎ ደንበ ዕግሽግሽ ኣይዶን ደንበ ዕነ ይብሎም ገሊኦም ኩሉ እዚ ቃላት ንዓታቶም ትዝሓሸ ካብ ደንበ ናይ ፖለቲከኛታት ምክንያቱ ምስ ፖለቲካ ዘተሓዝ ፖለቲካ ዝሰርሕ ሰብ ፖለቲካዊ ርዲት ዘለዎ ከባቢኡ ከንበብ ዝኽእል ምስ ግዜ ክትዓፃፀፍ ዝኽእል እምበርሱ ኢልካ ዶ ወደይ ኩሉ ግዜ እምኒ ኮይንካ ትቕፅል ኢኻ እምኒ ኮይንካ ትቕፅል 20 ዓመት ኣብ ፖለቲካ ፀኒሐ ኢሉ ዝፍክር እሱ 20 ዓመት ታስኻ ፀናሕካ ፖለቲካ ናበይ ከይዳ እንታይ ከፍርያ እንድሕር ኢልካዮ ዚሮ there's nothing ኣባይታ ተራእዩ ክብሎ ዝኽእል ክገልፆ ዝኽእል ነገር የለን ሕጂ እዚኦም ክልቲኦም ዝፍትንዎ ዘለዉ እንታይ እዮም ዝብልዎ ዘለዉ ንሕና ፀላኢና ብኩሉ መዳይ ናይታ ትግራይ አብይ አሕመድ እዩ ካልእ ፀላኢ የብልናን ፋኖ ንባዕሉ ኖርማል እዚ ሰብ እዚ ብዛዕባ ስትራቴጂ ዝሓስብ ነይሩ እንተዝኸውን ፋኖ እንታይ ዝገብር ዘሎ ኣብዚ እዋን እዚ ምስ ኣቢ ገጢሙ ኣሎ ኣቢ ድማ ንዖም ከጥፍኦም ይደሊ ኣሎ ነቲ ንዓዖም ከጥፍእ ዝደሊ ዘሎ ሰራዊት ዝቐትል ዘሎ ፋኖ እዩ ንፋኖ ተጋሩ ክድግፎ እዩ ዝግባእ ብመትከል ወይ ካብ ብስትራቴጂክ ተደይደጊፍካዮ ታክቲካሊ ግን ይሕግዘካ ኣሎ ምክንያቱ እቲ ንዓኻ ክትሕር ዝደሊ ዝነበረ ክትሕር ዝደሊ ፀላኢ ይከላኸለልካ ኣሎ የዳኸመልካ ኣሎ ስለዚ ፋኖ ወላ ስልታዊ ወላ ስትራቴጂካዊ ኣብ ነዊሕ ዘከራኽረካ ነጥብታት ተለካ ኣብዚ ሕጂ ዘሎ ኩነታት ግን ፋኖ ንዓኻ መፃምድትኻ እዩ ፈቲኻ ከይፈተኻ እንተዘየለ ንፋኖ መፃምድትኻ ተዘይጌርካዮ ንፋኖ እንታይ ኢኻ ትገብሮ ፀላኢኻ ኢኻ ትገብሮ ፋኖ ፀላኢኻ ኣብ ዝኾነሉ እንታይ ኣጋጢምካ ድማ እቲ ማለት ታሪክ እዩ ግን እዚ ሰብ እዚ ተጋሩ እንተጠፍኡ እንታይ ግድዩ ንሱ እኮ ትግራይ ክትርገፅ እዩ ዝደሊ ዘሎ ስለምንታይ በዓል ጌታቸው ረዳ ዝርከብዎ በዓል እቲ ጆን መንጋግዲ ዋላ ጆን ሓማኹሽቲ ዝበሃል በዓል ንሱ ምስ ብልፅግና ኮይኖም ንትግራይ ጥሒኖም ናብ ኤርትራ ክኸድሉ ይደሊ ዘሎ ንኤርትራውያን እንታይ ክገብሩ ከጥፍሉ ምክንያቱ ንኤርትራ ከየጥፋኻ ወይ ንኤርትራውያን ከየጥፋኻ ኣስመራ ምእታው ዝበሃል ስለዘየለ ንዕኡ ግን እንታይ ዝደሊ ዘሎ ህዝቢ ኤርትራ እንተተጠፍአ ኢደዝን ኬር እንተዝገብር ነይሩ ኣብይ ኣሕመድ እኮ ወደብ ገለ ይኮነን ሕልምናቱ ንኤርትራ ከኣሊ ስርዓት ከኣሊ ናፅነት ናይ ኤርትራ ይግድስንን እኮ እዩ ዝብል ዘሎ ከምና በለግም ሳብ ደው ኢሎም ኣለዉ ስለዚ ነዚ ኩነታት እዚ ዘይምርዳእ ዘይኮነ ናይ ረብሓ ፍለሊ እዩ ኣብዚያ ካ ስምዑ ጭብጢ ያዝያው ሮቤል እንደውም ጦር መሳሪያ ሰጥተናቸዋል ይድ እንግዲህ በዚህ ጦርነት ላይ ነው በዚህ በህግ ማስከበር መጀመር አይ ጦርነቱ ካበቃ በኋላ የኤርትራ መንግስት አይደለም ነው ለነሱ ማነው ሰጪው የኢትዮጵያ መንግስት ነው ለምን ካቤልም መች ተዋጉ ታዲያ አልገባህማ ታዲያ አልሆነም ማለት አንተ አልሆነም ማለት አልነበረም ማለት እንታይ እስከይብልለው ውዕል ፕሪቶሪያ ሓደ ስምምዕናቶም እንታይ ነይሩ ህወሓት ወይ እውን ሰራዊት ህወሓት ስለዝፈረመ ህወሓት ክንብለይና ህወሓት ዕጥቂ ናቱ ክፈትሕ ኩሉ ዓበይቲ ኣፅዋራት ናቱ ከረክብ ሰራዊት ድማ ዲስኣርማመንት ዲዲኣር ዝብልዎ ማለት እዩ ካብ ውትድርና ናብ ሲቪል ክኸይድ ዘይደለይዎ ምን እዮም እስከ በዓላቶም እዚኦም ስለምንታይ ኣይደለይዎን ምክንያቱ እንታይ ይብላ ኣሎ እዚ ሓደ ካብቶም ቶፕ ካድረታት ናይ ሻዕብያ ናይ ኣብይ ኣሕመድ እዩ ናይ ብልፅግና እዩ ኣፅዋር ክንውስኸልኩም ኢና ኢልና እዮም ነርና ምሽከነ ኣፅዋርኩም ኣረክቡ ክንብሎም ተወሳኺ ኣፅዋር ክንበኩም ኢና ኢልና እዮም እንታይ ክገብሩ ምስ ኤርትራ ክዋግኡሎም ምስ ኤርትራ እናተዋግኡ ንሓደዶም ክዋድኡሎም ሽዑ ንሕና ናይ ወደብ ኣጀንዳና ከነሳልጥ ስምዑ ኣብዚ አሚን these people are crazy እኛ የወደብ ጉዳይ ስናነሳ ልክ ጦርነቱ መቋጫ ላይ የወደብ ጉዳይ ስናነሳ ወያኔን ሻዕቢያ ነፍቶ ተራደል አዎ ደናርቆ ተራደል አዎ ስዩም መስፍን ገደለው እሱ ነው አዎ አባይ ፀሐይን እሱ ነው ያንንስ እሱ ነው ሁሉንም የለፋቸው እሱ ነው ቂማቸው እዛ ላይ ነው በእነሱ ከፍተኛ በደል ያደረገው የኢትዮጵያ መንግስት ሳይሆን የኢትዮጵያ ወታደር ሳይሆን የሻዕቢያ ወታደር ነው ያውቃል አይደል ታውቃለህ በሉ ተነሱ አሰብን እንያዝ ብለ እናንተ ኢሳያስ ያዙሉ እኔ አሰብ ልግባ ሲላቸው መሳሪያ ጨምርልት ትንሽ ጠንከር አድርገን አሉ እሺ አሁን መልሶ በዛው ነው የሚወጉን እንግዲህ
ቆይ ቀስ ብለን ያዘው እሱ የታየኝ ኣታዘብ መሳኪ እዚ ሓልፈሎ ኣብ ክፅለል እኮ ሓደ ግዜ ከምኡ ኩሉ እቲ ዝሓልሞ ዘበግሶ ኣጀንዳታት ኣይሰልጦን እዩ ምክንያቱ ነጊረኩም ነይረ እዚን ክልትየን ክነተሓዘን ምንታን ንምትርጓመን ክቐለልና እዚን ጉዳያት እዚኣተን ኣብ ብዙሕ ግዜ እውን ጠቂሰየን ኣለኹ ኣነ ብዙሕ ግዜ ተዛሪብና ኣለና ኣብ ዝሓለፈ እውን ኣብ ሲሸልስ ዝተገበረ ዋዕላ ነጊርናኩም ነርና ነዚ ነገር እዚ ንምትግባር ብሓደ ተዘራሪቦም ከም ዝነበሩ ጌታቸው ረዳ ባዕሉ ኣብ ኢንተርቪው መፅኡ ዝገለፀ ነይሩ ስለዚ እዚ ሕጂ ንሪኦ ዘለና እዚ ዝብሎ ዘሎ ኣቐድም ኣቢሉ ኢልዎ እዚ ቅድሚ ሕጂ እውን ሸር ገይረልኩም ነይረ ስምዕዋ ከተሓዛ ስለ ዝኾነ እንግዲህ በቃ ይሄ ነው ችግሩ አሁን ዲስከሽኑ አይመጣጠንም በቃ አሁን ስትራቴጂክ ነው ማወራልህ ፖይንቴ ትጥቅ መስጠት መሳሪያ መስጠት እንኳን ሳይሆን ያላቸው መሳሪያ በአፍሪካ ህብረት መሰረት በሙሉ መባብለባ እዚኣ ሓንቲ ኣገዳሲት ምስጢራዊት ቪድዮ እያ ነይራ ንክትፈልጥዋ ንህወሓት ዕጥቁ ንኸይፈትሕ ብረት ወሲኽና ንሻዕብያ ንስዩም ንኣባይ ፀሃየ ንስዩም መስፍን ንክስቶ ዝቐተለልኩም እስዩ ህልቂት ዝፈፀመልኩም ዝሰርቀኩም ገለ ከምዚ ሻዕብያ እዩ ስለዚ ኪድ ህረሞም ኪድ ተዋጉ ውዕል ፕሪቶርያ ፍርም ዝበለ ዝተገበረ እዩ እዚኣ ሕጂ ከም ኤቪደንስ ንወስዳ ስለምንታይ ኣብይ ኣሕመድ ብመሰረቱ እንታይ እዮም ዝብሉ ሕጂ ገለገለ ናይ ኣብይ ኣሕመድ ብረት ናቶም ዝነበረ ኣበይ ፀኒሑ ዓብይ እሞ ዝነበሩ የውፅኡ ኣሎ ኖ ንስኻትኩም ተወሳኺ ብረት ከም ዝሃብኩሞም ኤቪደንስ ጭብጢ እዩ እዚ ስለዚ እዚ ንሪኦ ዘለና ኣብይ ኣሕመድ እዛ ሕጂ መፅያ ዘላ ንነዊሕ ዓመት ሓንዲሰ እያ ዝበለያ መቐፀልተናታ ድማ ኣብ ዝሓለፈ እውን ኣርኢናኩም ነርና እዚኣ እያ ስምዕዋ ደብረፅዮን ሕተቶ እዎ መፅኡ ነይሩ ለካ ስብሓት ሕተቶ መፅኡ ነይሩ እዎ ተነጋጊርና ድሕሪ ናይ ጅቡትን ናይ ሲሸልስን ርክብ ኣብ ፕሪቶርያ ተስማዕማዕናሎም ናብ ስምምዕ ዝኸዱ ኣብ ክልቲአን ስለ ዝነበርካ እንታይ ኣምሊጥና ኣብ ኩለን ያው ባዕልኻ ስለ ዝነበርካ እንታይ እየን ኣምሊጠናና ከም ትግራይ ክልቲአንስ ኣይተነገራ ነይሩ ድርድር ጥራሕ ትበሃል እምበር እንታይ መስለካ እቲ ናይ ሲሸልስ ፃድቃን እንታደሰን እዮም ከይዶም ጀነራል ጽቡቅ ነይሩ ናይ ትግራይ ጉዳይስ ኣጀንዳ ይንጎሮ ብሰላም ንፍታሕ ፌደራል ዘቕርብዎ ኢና ናይ ሓባር ኣጀንዳ ተሊና ኤርትራ እዩ ከኤርትራ ጋር የተጀመረው ጉዳይ ስለዚ እዚኣ እታ ምስጢር ማለት እዩ ኩናት ናብ ኤርትራ ንክገብሩ ኣብይ ኣሕመድ ብድሕሪ መጋረጃ ናብ ኤርትራ ኣቕሚዕዎ ዝነበረ ኩነታት ኢና ንሰምዕ ዘለና ስለዚ እታ ግምጣል እዚኣ ሕጂ ካብ ዓፋር ይኹን ካብ ኣምሓራ ኣብ ልዕሊ ትግራይ ትኮስ ኣብይኹም ትኮሶ እዩ ዝፍለጥ ምክንያቱ ኣብ ልዕሊ ትግራይ ክትኩሱ ዝኽእሉ ሓይልታት ክዕቁብ የብሉን ክምውል የብሉን ክድግፍ የብሉን ዝኮ ግልጽ ኮይ እዚ ንሱ ድሌታ እዩ ተጋሩ እኒኦ ተጋሩን ዝዋግኡ ዘለዉ ዝብል ዘረባ እዩ ዘትሕዝ ዘሎ እቲ ናይ ሚድያ ሽፋን እውን ንሱ እዩ ንኻሊእ ይበሎ ካብኡ ዝትኮስ ጥይት መንግስቲ ኣብይ ኣሕመድ ይትኩሱ ከም ዘሎ ይፍለጥ ዘሎ ስለዚ ብጣዕሚ ፕሮቮክስ ዝገብረና ዘለዎ እምቡ እዩ ኣብ ልዕሊ እቲ ናብ ትግራይ ዝትኩስ ዘሎ ሓይሊ ናብ ዓፋር ተወሰነ ዘሊቕካ እንተኣቲኻ ውግእ ተጀሚሩ ኢሉ ውጅ ማለት እዩ እዚ ክግበር ተኮይኑ ጠቕላላ ምስ ኣብይ ኣሕመድ ትዋጋእ ከም ዘለኻ ክፍለጥ ኣለዎ ማለት እዩ ምክንያቱ ትውግእ ናቱ ስለ ዝኾነ ኣብዚ ኣብ ናቱ ዕንክሊል ክንኣቱ ዘለና ኣይመስለንን بزخونه ملكعي كاب عفارنا بتقرأ إذا تكوستيت ني أبي حمد بتقول ني أبي حمد زاد نرياد لنا قداي انتهى تمثل زلا نمرد عز عكليو تقارو كم عينت نصورنات إن عبيان دحر خيدو أتوكينات قلليو ناي بحكت نصور زخونه العما خان صلاي خان دحر فريدكا صلاي خان تفريدكا العما خادم ما نتنصيركا توكينات كخبر أيكليو أتساقم إذا حجي ننوح حنتون أبزي تعالى متي أبزعباتناي أبي حمد قبر زلو تزاريبانيرا كنا بنتاي نتي تجرايز بحال كفرسوي الأب كم زحازبة تزارب أبزلا. Look, I think it's really the best thing that Tigrayans can do is to lobby consistently against war, against armed confrontation, and to lobby their leaders to back down. I mean, I feel absolutely horrified by the activities of this Tigray Peace Force, so-called. I mean, a more ironic name would be hard to think of. You know, and some of the reactions that they've
elicited in Afar speak for themselves. I mean, this hideous events in Barahale when the Afar population really blocked them from moving through that area. انت تبل دلازيا تي تغارو العلت انقاقك اليوميو العلو كل دما ابيبت من قدنا سلام حيله تباهيلو زنا حرامري تباهيلو تحنديسو زلو مسلام زتحازي بلوم نحماق نجر نحماق اجندا تبقيسوم زلو يوم سلازي العلت انقاقنا تغارو كدليو ابي احمد دما نتي ناي تግራይ نويح عمتات زشرحالو نتي حبرتناتهم نتناتهم እንከላይ ነቲ ዝነበሮም ንነዊሕ እዋን ሞራል ናይ ተጋሩ ንምስባር ብመግቢ ብቁጠባ ነቲ ባጀት ዝርከቡ ድማኒ ፋሕብትን ንክኣትዎም ዕግሽግሽ ንክኣትዎም ብሚድያታት ነቲ ናይ ትግራይ ሓድነት ንምፍራስ ኩሉ ዝከኣሎ ገይሩ እዩ ስለዚ እዚ ሕጂ ዝረአ ዘሎ ውፅኢት ናቱ ምዃኑ እያ ትነግር አይ ቲንክ እቲ ናይ ትግራይ ኤሊት ድማ ኣብዚያ እዚኣ ኣብ ሓንቲ ነገር በፅሒ ዘለ ይመስል ንሳ ድማ ንሳያታ መዋፅኦ ክትኮኖም ትኽእል እንታይ ማለት እዩ ምስ ሰበኻ ትነብር ክትዕረቕ ኣለካ ምስ ኣምሓራ ክንዕረቕ ኣለና ፎቲና ይኹን ለይፎተና ምስ ኤርትራ ክንዕረቕ ኣለና ምስ ዓፋር ክንዕረቕ ኣለና ምስ ሱዳን እውን ክንዕረቕ ኣለና ምስ ኩሉ ክንዕረቕ ኣለና ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅፅለሉ ኢና ጆኖሳይድ ንዝቐፅል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለዉ ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዛ ኣጋጣሚ እዚዩ መልእኽትና ንሕልፍ ነዛ ዘረባ እዚኣ ነዛ ነዘረባ ናይ ምግበይ ብርሃን ጁላ ዘፀለለቶን ዘዕበደቶን እያ ነይራ ብሓፈሻ ትኢሊት ናይ ኢትዮጵያ ናይ ኣብይ ኣሕመድ ድማ ነዛ ዘረባ እዚኣ ከም ኣዋጅ ናይ ኩናት ከም ፃውዒት ናይ መኽፈቲት ናይ ኩናት ብምባል እዮም ገሊፆማ ድሕሪ ኣብ ትግራይ ሕማቅ ክትገብር ዘይትደሊ ኮይንካ ንሰላም ኢና ንደሊ ኩሉ ንሰላም ዝደሊ ድማ ምሳና ጠጠው ክብል ኢሉ እዩ ትፃውዒት ዝገብሮ ዘሎ የግዳስ ሰላም ዘይደሊ ንኩናት ዝዳሎ ዘሎ ሓይሊ እንታይ ከም ዝደሊ ብፍላይ ካብ ትግራይ ግን ከምዚ ዓይነት መልእኽታት ክወፅእ ኣገዳሲ እዩ ዳኑን ክንዕረቕ ኣለና ምስ ኩሉ ክንዕረቕ ኣለና እዚ ክንገብር ተኾይና ግን እንታይ መሰረታዊ ናይ ፖለቲካ ቀሪፍነት ተሓስቦም ኣብ ልዝብን ኣብ ሓቢርካ መስርሕን ዝኣምን ፖለቲካ ምስ ንሰርሕ ኢና ብካሊእ መልክዑ ድማ እዚ ክንገብር ከለናስ ሃሜልና ኢና ሞ ንዕረቆ እንታይ ኢና is it possible ideal ዶ ይመስሊ ክንብል ንኽእል ሕድገት የድልየና እዩ are we a legion of angels ናይ መላእክት በራጊድ ዲና ንሕና ተጋሩ ንሕና ከጥፋት የብልና ይድዩ ንሕና ኣብ ካልኦት ህዝብታት ዓይን ሃመይ ንርአ ብካልኦት ዓይን ሃመይ ንርአ ንሕና ብዛዕባ በዓልና ለይንፈልጦ ኣወር ሰልፍ ኣዘር ንሕና ለኣና ለይንፈልጦ መንነትና ኸ ኣብኡ ከጥፋት የለ ዶ ኾነ ኢልና ፈሊጥና ከለጥፋት ሃዩ ነገር ዶ ይህሊ ብውሕዱ ኳስ ክሪቲካሊ ኮስችን ብለይ ምግባርና መንግስትና ብለይ ምሕታትና ብፖፑሊዝም ተልዒልና ሆ ለበልና ኣየኻና ኢና ለይኹም መታዓቢትና ይኹም ሕማቕ እዋን እዩ ናብ ከምዚ ደረጃ ኣብፅሕና وعند رؤسو كينات كون አይነበሮን ነዚ ሁሉ ሽግር ድፈጠረ ጠንቅን ማንሱ ሕጂ ድማ ኣብዚ ካልኣይ እብረ ወይ ሳልሳይን ብሎ ዘለና ኩናት ንኸይመፅእ ብሓባር ንሰርሕ ኣለና ምስ ትግራይ ምክንያቱ ኣቐዲምካ ኩናት ደው ከተብል ክትሰርሕ ኣለካ ኢልና ስለንሓስብ ፅቡቕ ቤት ማእሰርቲ የለን ግን መን ፈጢርዎ እዩ እቲ ሕቶ ሕጂ እንታይ እዩ ሕብሪ ዓይኒ ተባሂሉ ህዝቢ ኤርትራ ክስጎ ከሎ እቲ ዝነበረ መንግስቲ ይኹን ውድብ ዘሕድሮ ቂምታ ኣሎ ስለዚ ንሕና ውፅኢት ናይ ቂምታ ኢና ቂምታ መغሪ ዝበልዕ ገዛእ ነብስኹም ከይትብልዑ ምእንቲ ገዛእ ነብስና ከይንበልዕ ኣነ እስኹም ኩልና ቂምታ እታ መቐመጢታ ትበልዕ ክትብል ክትብል ነብስኻ ክትበልዓ ተዘረባ ኣገዳሲት እያ ምክንያቱ እቲ ቂምታ ይኹን እቲ ፅሊ ነዊሕ ግዜ ቀሊል ግዜ ኣይወሰደን ሓድሽ ነገር ኣይኮነን ስለዚ በታ ብክልቲኡ ወገን እቲ ሕድገት ክግበር ክኽእል ኣለዎ ምትእምማን ዘለዎ ዝምድና ንምህናፅ ማለት እዩ ስለዚ እዚአን ኣብ ዝተፈላለየ ቦታ ዝመፃየን ተንዘረባ ብኣወል ዝመፅእ ዘሎን በቲ ናይ ትግራይ ሓይሊ ዝመፅእ ዘሎ እውን መጀመርያ ተበዲልና ተሃሪምና ተወፂዕና ጥራይ ዘይኮነሲ ንሕና ኸ እንታይ ጌርና እንታይ ያጋጢሙ ብኩሉ ነገር ብዕምቆት ምርኣዩ ኣገዳሲ እዩ ኣወል ዝብላ ዘለውን ብክልቲኡ ወገን ኤርትራ ናታ ቃንዛ ኣለዋ ሓፂር ግዜ ወይ 2 ዓመት 3 ዓመት ዝወሰደ ኣይኮነን ዓመታት ዘቐፀለ ቃንዛን በደልን በሰላን ኣለዋ እዚ በሰላ እዚ ክስነድ ኣለዎ ክቕመጥ ኣለዎ ብፅቡቅ ክትሓስ ክኽእል ኣለዎ ግን ኣብ ቂምታ ኣብቲ ቀደም ዘጋጠመ ታሪክ ኣይትነብርን ኢኻ ንታሪክ ትክክለኛ መወከሲ ክኾነካ ኣብኡ ክትንደቕ ኣለካ ግን ኪኑ ክትጥምት ክትክእል ኣለካ እቲ ዝብሎ ዘሎ ድማ ኣገለ ነጥቢ ድማ you have to move on move ምግባር ኣድላይ እዩ
موف كتجبر كلها جن كله وين قميت كتمت كلها دحريت سجبر كله دليل تبلو دمسسو حقا خوز بلا كالنو أبز جبوا بوتا كسنة دالو كقمت على تاريخ سلزخانة معناته بزوج زي تاريخ نايم تقام تخلص سلزلو في اللاي مزيد أبو حجر زلو مالتي بتزجبر زلو زر رباتن مكرباتن أقدر سكوني سمعني بخل وجن دما نحن زجبرنين قبل لينا زوردين الكاكلتي الجنازيبكا كتمت زلو خيني سمعني أبعت بس إحنا تراينا دما نتي زدل زلو مدرخ كم بس حون كنسجرون نخل نغطى قال ناك إني سو قال لكن الكونفدريشنو على كنا كاتمون نجار ويجي قال تفتح بنقدر قال تفتح ببيزنس قال تفتح من اللي أقدم نمشي مجمع تايجال كاب حسبو نب مطبحتي أبت 4 كيلو تبقول تفري كل جزء تنكي كل جزء سري حاتيب كايا أي تسري ليه كايا أي تفري نسقط رسح نحنا كانت سري نسقط فكر نحنا بنكرنا نعلي مو السبكو خوي فرق زبن نغطيرو إذا أنا حجو تاتي أنا دهرت مرأيا أبو لي حساب تجويا أمنا بين عالم مدريز مسيا تعاتي واصل زي تتصري مطبحتي عدليا إتا مطبحتي كن نيشتويا نساقوا أم ميديا ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። እንታይ ግድኹም መጥባሕቲ መድሃኒታ ምኽንያቱ ኣብ ልቢ ኣብ ውሽጢ ሓንጎል ይርስሓታ መታን እታ ጥረ መሊኣ ክትእለ ጨሪሳ ካብ ኣካል ክትፈላለ እንታይ ግድኹም መጥባሕቲ ኣትድለ ዝቆቋሕ ቆልዓ ናልካ መፅኡ ሕጂ ድማ ኣኒ ኣቢ ዘለዎን ዘይብሉን ቤላ ገይሩ ሃሪሙ ኣሎ መቸም ናይ ኩናት ጎስጓስ ካብ ብዙ ሓይን ደለኒና ግን 10 ግዜ ንዝቕስቅሳካ መልሲ መሃብ ድማ ኣገዳሲ ኮይኑ ይስምዓኒ ከም ትሪእዎ ዘለኹም ንኣቢ ድማ በተን ቃላቱ ገይሮም እዮም ዝሃርምዎ ዘለዉ ናይ ብሓቂ መድረኽ ድማ ኣብ ፍልይ ዝበለ መድረኽ በፂሑ ኣሎ ንሕና ድማ ንኩሉ እናተኸታተልና ነዛ ቪድዮ ኣብ ኤርትራ ሚድያ ኔትወርክ ከትኩም ረኣይዎ ኣተባብዕዎ ቀሊል ስራሕ ኣይኮነን ዝፈሶ ናይ ብሓቂ ፅብቕቲ ግጥሚያ ብዙሓት ግጥምታት እውን ክወፁ ጀሚሩ ኣሎ ኣይሆፕ እቲ ኩናት ቅድሚ ምጅማሩ ክውዳዕ በዚያ ጌርና ድማ ክንዛዝም Taking you to a country not many of you heard of. It's referred to as the North Korea of Africa. There are no ATMs and no internet. This is the city of Asmara, a city where time seems to have stood still as if you've been transported back to the 1930s in Italy. ኣብዚኣ በቃ ንኤርትራ ዘዝኸደ መኽፈቲ ቃላቱ ናብታ ቪድዮ ክጅምር ከላ ዝጥቀምሉ ሲ ኢንተርኔት የብላ ኤቲኤም የብላ ኣብ 60ታት ገሊኦም ኣብ 30ታት ገሊኦም ኣብ 7ታት ገሊኦም ኣብ 9ታት ጠጠው ዝበለት ዝብል ከም መኽፈቲ ናይ ኤርትራ ናይ ኢንትሮ ቪድዮ ናቶም ይገብርዎ ኣብ ድሕሪት ዝብልዎ ግን ህዝቢ መስኪን ብዙሕ ፅቡቕ ዘለዎ ዘይተበከለ ገሊኦም ዝብልዎ እታ መኽፈቲት ግን ናይ ብሓቂ ንኽትሰምዓ ትሕምመካ ዘረባያ ግን እንታይ እሞ ክንገብር ኣብ ዓዳት እዮም ዝገብርዎ ዘሎ ቪድዮታት እዩ ነታ ዓዲ ፅቡቕ እዩ ዝበልዖ ዘሎ ንበዓል ነቲ ትካል ይስርሖ ኣሎ ምንቅስቃስ ናይ ተዓዲ ፅቡቕ ግን ሓደ ግዜ ዝስማዓና ከም ኤርትራውያን ከማይ እንተኮይንኩም ኣነ እውን ይስማዓኒ ተሰድለይ ንኹም እቲ ቪድዮ ሰሚዐየ ግን it's painful እቲ ዝብልዎ ግን ድሓን ቀስ ኢልና ክንበፅሖ ኢና ዘይብፃሕ ነገር የለን ሕጂ ትብድሆ ምስጋር ጥራዩ ናይ ሎማ ርእሲ ኣብዚ ክንውዲና ላይክ ግበሩ ሼር ግበሩ ሪቶኹምን ሓሳብኩምን ኣብ ታሕቲ ግደፉና በልና ምዝያ ክንገድፈኩም